المؤسسة السودانية يا أخواننا عريقة، عندها خبرات طويلة، عندها أيادي طويلة، صح يا ناس المخابرات؟ رجال، رجال، الله أكبر. صح يا أخواننا؟ جوا. أخونا اللواء النذير، مش الأيادي طويلة؟ الله أكبر. يا. بتحصل أي محل، بتحصل أي محل. المخالب قوية، الأنياب والضروس بتطحن، بتطحن. سمع نظر. عشان كده يا أخواننا بنحذر كل الدول والمنظمات الإرهابية، المافيا العالمية، المافيا الإقليمية، فاكر. نحن نشكر القيادة الروسية اللي استدركت إنه منظمة فاغنر دي والمنظمة المشؤومة دي هي بالضرورة يا أخواننا تسيء للشعب الروسي وللحضارة الروسية، وبدت في تفكيك الآن. الله أكبر. أما دولة الأمارات، الله أكبر عليها، الله أكبر عليها، الله أكبر عليها، سترجع لماضيها. أنا ما قادر، أنا أعرف منظمة إرهابية، أعرف منظمة مافيا، منظمة إجرامية، لكن دولة مافيا أول مرة نسمع بها. ترجع لماضيها. الله أكبر عليهم. دولة تحب الخراب، تمشي خطى الشر. سترجع لماضيها. ሰላማት ክቡራት ተኸታተልቲ መደብና፣ እንኳዕ ደሓን መጻኹም። ሎሚ ኸዓ ከምቲ ልሙድ ምስ ኣያና ክቡር ጆርናሊስት፣ ጋዜጠኛ ኣቶ ዓብደልቃድር ሓምዳን ቁሩብ ዘተ ክህልወና ኢሎም መዓልቲ። ሕራይ፣ እንኳዕ ደሓን መጻኻ እሞ ቅድም። መርሓባ ዮሴፍ፣ ይቐንየለይ። እዚኣ ቁሩብ ከምቲኣ ዝዛረበላ ዝነበርና ክንዲ ክልተ ሰሙን፣ ሕጂ ኣብ ሓንቲ ሰሙን መጺእካ ኣለኻ። ይቐንየልና እዚ ክፍትን እየ መቸም፣ ክፍትን እየ። ተቕርቦ ዘለኻ መደባት ናይ ብሓቂ ደስ ዘብል እዩ። ይቐንየለይ፣ መርሓባ። ኦኬ። እሞ ቅድሚ ናብቲ ካልእ ሕቶታት ምኻድና፣ እስከ በዛ ቅድም ዝረኣናያ ቪድዮ ክንጅምር እሞ፣ እንታይ እዩ ትሕዝቶኣ? እዚ እኳ ሕጂ እቲ ጉዳይ ኣብ ሱዳን ዘሎ፣ ብዙሕ ኣጋይሽ ዓዲምና ነርና። ዳርጋ ሕጂ ሸሞንተ ወርሒ ገይሩ ኣሎ እቲ ኣብ መንጎ ቁልጡፍ ሓይሊ ዝበሃል ወይ ከዓ ዕቁር ሓይሊ፣ ኣዳዕም ሰሪዕ ይበሃል ብዓረብ፣ ምስ ናይ ሓይልታት ኣርሚ ናይ ሱዳን። ሓደ ብዓብዱልፈታሕ ኣልቡርሃን ዝምራሕ ጀነራል እዩ። እቲ ካልእ ከዓ ምክትል ናቱ ነይሩ። ሕጂ ኣብቲ ስምምዕ ድሕሪ እቲ ዕልዋ ኣንጻር ዑመር ኣልበሺር ዝገበረ ብሓንሳብ እኳ ገይሮሞ ተሰማሚዖም፣ መሓመድ ሓምዳን ደገሎ ዝበሃል ናይ ዳዕመ ሰሪዕ እዩ። እዚ ሸሞንተ ወርሒ ኩናት ኣብ መንጎኦም ዝካየድ ዝነበረ፣ በቲ ንሕና ንሪኦ ዝነበርና እዚ ናይ ሕርቃን እዩ። እዚ ያስር ኣልዓጣ ዝበሃል ምክትል ናይ ኣልብርሃን እዩ ኣብቲ ሓይልታት ማለት ናይ ኣርሚ። ሕጂ ንሱ ተዛረቦ፣ ኣብዚኣ መእተዊ ዝገበርና፣ ብዙሓት ኣይተቐበልዎን ማለት፣ ሱዳናውያን ዋላ ኣብ መንግስቲ ከለዉ ዋላ እቲኦም ብፆቱ ምስኡ ዘለዉ ጀነራላት ከምኡ፣ ኣብዚኣ ንሱ ዝበላ ብቋንቋ ዓረብ ዘይሰምዕ ሕጂ፣ ንኤርትርያ ሲ መጊስዋ እዚኦም ማለት፣ ግብሪ ሰናይ ንሶም ሓገዝ ኤርትርያ ዝገበረትና ካልኦት ኣይሓገዙናን። ፕረሲደንት ኢሳያስ ከዓ ማለት፣ ምስቲኦም ዓበይቲ ናይ ኣፍሪቃውያን ዝነበሩ ናይ ጀማል ዓብዱልናስር፣ ናይ ደቡብ ኣፍሪቃ፣ መን ኢኻ ትብሎ እቲ ማንዴላ፣ ምስ ካልኦት ማለት ዝቁፀር ሰብ እዩ። ንዓና ብዙሕ ሓጊዙና። ሕጂ እዚ ናይ ርእይቶ ናቱ ንሱ ዝብሎ ዝነበረ ንኤርትርያ መጊሱ። ኣነ ግና ሕጂ ንዓይ እንተሓቲትካኒ እቲ ንሱ ዘቕረቦ ዘረባ ኖንሴንስ። ቀዳማይ ነገር ሕጂ ክንዲ ምንታይ ፅልኢ ክፈጥር እዩ ንኤርትራ? ሕጂ እቲ ፖዚቲቭ ናቱ ህዝቢ ኤርትርያ ኣመስጊኑ ይቐንየልና ክንብሎ፣ ተባዕ ህዝቢ እዩ፣ ሓያል ህዝቢ እዩ ገለ ዝበለ፣ ዳሕራይ ከዓ ንመንግስቲ ኤርትርያ መጊሱ፣ እዚ ኩሉ ናቱ ርእይቶ ስለ ዝኾነ ንሕና ብኡ ክንዛረብ ኣይኮናን። ግና እቲ ሳዕቤናት ናቱ እንታይ ይመስል? ሕጂ ክትሓተኒ ትኽእል፣ ንምንታይ ከምኡ ትብል ኣለኻ ዝብል ብዙሓት ክህሉ። እዚ ሕጂ የለን ኣብ ከርቱም። 90 ካብ ሚእቲ እቲ ዳዕመ ሰሪዕ ዝበሃል ወይ እዚ ናይ ዕቁር ሓይሊ ናይ ሓሚድ ሒዞማ ኣለዉ። ከርቱም ንሶም ተቆፃፂሮም። ኣብ ዳርፎር ኣለዉ፣ ኣብ ኒል ኣልኣብየድ ኣለዉ። ኩላ ሱዳን ማለት 80 ካብ ሚእቲ ሕጂ እቲ ሓይልታት ናይ እዚኦም ዳዕመ ሰሪዕ ዝበሃል ዘሎ ንሶም ተቆፃፂሮም። እዚ ሕጂ ኣብ በር ሱዳን ኣሎ። ኣብ ነፋሪት ኣብ ጉባኤታት ይሳተፍ። ከም ሃገር ሕጂ መንግስቲ የለን ኣብ ሱዳን። እዚ ጀነራል ብርሃን ምስቲ ንዑ ሓገዝቱ ሰለስተ ኣርባዕተ ሚኒስተራት ገይርዎም ዘሎ ኣብ ዓለም ይዞሩ ኣለዉ። ግና ፋክት ዓዲ ሕጂ ኣብ እዚኦም ዳዕመ ሰሪዕ ተቆፃፂሮም። ሕጂ እዚ ንዓና ሲ ብዙሓት ኣለዉ። ንምንታይ ከምኡ ዝዛረብ ኣለዉ? ደው ኢሎም ሱዳናውያን ንሕና ንዕድሞም ዝነበርና ብዙሓት እዮም። ካብ ዳዕመ ሰሪዕ ንዕድም ነና ካልኦት ካብቲ ኣነ ገለ 20 ዝኸውን ካብቲ ውግእ ዝጅመረ መንጎ ክልተ ኣሕዋት ኣብ ሱዳን፣ ሕጂ ኢሎምኒ እንታይ ተረኺቡ? ንምንታይ መንግስቲ ኤርትርያ ኤርትርያ ይብለካ? ንምንታይ ሕጂ ነዚኣ መንግስቲ እዚኦም ቀደም 300,000 ኣብ ዳርፎር ዘጥፍኡ እኳ እዮም እዚኦም። እዚኦም ጀነራላት ሕጂ ዝዛረቡ ዘለዉ ናይ ሰላም ናይ ዕርቂ ገለ ዝብሉ ዘለዉ፣ ሕጂ ከዓ ዳግማይ ኩሎም ካድራት ወይ ከዓ ጀነራላት እዚኦም ምስ ዑመር ኣልበሺር ዝነበሩ ካልኦት የለዎም፣ እሶም እዮም። እቲ ዓዲ ሃገር ኣብዚ ደረጃ ዘብፅሕዋ እዚኦም እዮም። በዓል ኣልቡርሃን ይኹን በዓል እዚ ያስር ኣልዓጣ ይኹን። ሕጂ ኤርትርያ ንምንታይ ነዚኦም ትሕግዝ? ኤርትርያ ነኽብራ ኢና። ህዝቢ ኤርትራ ስማዕ ኢለ ኣነ ሕጂ እቲ መልሲ ናተይ ኩሉ ሻብ እንታይ ይኹን ተሓቲቱ ድዩ ህዝቢ ኤርትርያ? መንግስቲ ንመን ትድግፍ? መንግስቲ ምስ መንግስቲ ንሶም ይራኸቡ። ኣልቡርሃን ንኤርትርያ ይመፅእ፣ ልኡኽ ናይ መንግስቲ ኤርትርያ ቀደም ቅድሚ እቲ ውግእ ይኸይድ ነይሩ። እቲ ስምምዕ ኣብ መንጎኦ ዘሎ እዚ ንዖም ዝምልክት እዩ። ከም ድላዮም ማለት ውዕላት ክገብሩ ይኽእሉ እዮም፣ ግና እዚ ንህዝቢ ኤርትራ ኣይምልክቶን እዩ። እዚኣ ሕጂ ብዙሓት ኣለዉ ሕጂ ቁሩብ ማለት ደስ ዘይብሎም እዚ ዘረባ ዘቕርቦ ዘለኹ። ኣብዚ ግዜ እዚ ንሕና ከም ደገፍቲ ናይ ሓይልታት ናይ ሱዳን ክንኸውን፣ እዚ ከዓ ብኩሉ ተኾኒኑ ኣሎ። ህዝቢ ሱዳን ይኹን ኣብ ከባቢና ዘሎ ነዚኦም፣ እዚኦም ቀተልቲ እዮም። ሕጂ ዕንወት ኣብ ሱዳን ወሪዱ ዘሎ እቲ ዕቁር ሓይሊ ዝበሃል ዘሎ እዚ ዳዕመ ሰሪዕ፣ እቲ ሓይሊ ናቱ ኣብ መሬት እዩ፣ ነፈርቲ የብሉን። ብደብዳብ ሕጂ እቲ ኩሉ ንብረት ወይ ትሕቲ ቅርፂ ፋብሪካታት ይኹን ዋላ እቲ ክብሪ ብዓረብ ይበሃል እዚ ቦንትታት ዝነበረ ኣብ መንጎ ሱዳንን ኣብ መንጎ ከርቱምን እንድርማን ዘካየድ ዝነበረ ዓብዪ ብሪጅ ኣሎ። ብነፋሪት ደብድቦሞ። ሕጂ ከዓ ኩሉ ይዕንዎ ኣሎ። ትማሊ ከዓ ሓንቲ ፋብሪካ ኣዕንዮም። እዚ ኩሉ ንብረት ዘዕኒ ዘሎ ንሶም ሕጂ ኣውያት ይገብሩ ኣለዉ፣ ግና ተስዒሮም እዮም ኣብ ኩናት። ሕጂ ኣብዚ ግዜ እዚ ንሱ መንግስቲ ኤርትራ መልሲ ኣይሃበትን ኣብዚ ንሱ ዝዛረቦ ዝነበረ። ንሕና ንምንታይ ሕጂ እቲ ዘሎና ፀገማት ቀደም ምስ ኢትዮጵያ ይኹን ምስ ካልኦት፣ ሕጂ ከዓ እቲ ኣብይ ኣሕመድ ዘቕረቦ ንሱ ከይኣኸለ ሕጂ ኣብ ምንታይ ኣብዚኣ ኣብዚ ጉዳይ እዚ ንሕና ንሱ ኣነ ክምልስ እየ። ንሱ ዝበሎ ንዓና ንህዝቢ ኤርትራ ኣይምልክትን እዩ። እዚ ዝምግሶ ዘሎ ንሱ ሓገዝ ካብ ኤርትራ ደልዩ ገለ 800,000 ሱዳናውያን ኣብ ኤርትራ ኣብ ካይሮ 4 ሚልዮን እኳ ሕጂ ተመዛቢሎም ኣለዉ ሱዳናውያን። ገለ ነቱ ጥቕሚ ንኽረክብ ወይ ከዓ ቁሩብ ሕጂ ኣብ ከሰላ ይኹን ኣብ ገዳርፍ ይኹን ኣብ በር ሱዳን ንሶም ኣብኡ ስለ ዝንቀሳቐሱ ዘሎ ኤርትራ ከዓ ዶባ ምስ ናይ ምብራቕ ሱዳን ስለ ዝኾነ ህድእ ከበልዎ ሕጂ ንሶም ሓገዝ ካብቲ ኣብኡ ዘሎ ምሳና ዝተኣሳሰረ ኤርትራ እቲ ቀቢላታት ኣብዚ ዘሎ ኣብ ኤርትራ ኣሎ ማለት እዩ። በኒ ዓምር ይኹኑ ሃደንድዋ ይኹኑ ኣብ ክልተ ሃገራት ትረኽቦም ኢኻ። ሕጂ ኣነ ክብላ ዝደሊ ንሕና ሲ እቲ ጉዳይ ከምቲ ቀደም ንብላ ዝነበርና ዕርቂ ክፍታሕ ኣለዎ፣ ኩናት ደው ክብል ኣለዎ። እዚኣ ፅቡቕቲ ማለት ኩሉ ሰብ ከምኡ ይብል ነይሩ። ግና ኣቲኻ ሓደ ወገን ሕጂ ክትፍግጥ እሞ ሕጂ እዚኦም እንተስዒሮም ከ ፅባሕ በዓል ሓሚድ እንታይ ፀገም? እዚኦም ከዓ ሕጊ ኣይፈልጡን እዮም፣ ሚሊሽያት እዮም እዮም። ዳሕራይ እቲኣ ኩሉ ማለት ርክባት ምስ ቻድ ዘለዎም እቲ ቀቢላ ኣብዚ ዘላ ከምዚ ኣብ ኤርትራ በኒ ዓምር ኣብ ኤርትራ ኣለዉ፣ ኣብ ሱዳን ኣለዉ፣ ንሶም ከዓ ኣብ ቻድ ኣለዉ፣ ኣብ ሳውዝ ኣፍሪካ ኣለዉ። እዚኦም ናይ ዳርፎር ብለካ ኩላ ሓንቲ ኩላ መፂኣ ኣላ ማለት ስድራ ስለ ዝኾኑ ካብ መጀር ካብ ኩሉ መፂኦም ይተሓጋገዙ ኣለዉ። ንምንታይ ሕጂ ተተንኪፎም ካብ 1956 እዚኦም ተደምሲሶም ነይሮም ማለት ኩሉ ኩሉ ዝሓተሎም ሰብ ኣይነበረን። ብኢኮኖሚ ይኹን ጧዕዋዕ ኢሎም ብትምህርቲ ይኹን እዚኦም ኣብቲ ከርቱም ኮይኖም ኩሉ እቲ ዊልስ ስልጣንን ገንዘብ ኣብኡ ዘሎ ባዕሎም መቃቀልዎ ነይሮም። ሕጂ ከዓ ምስ ግዜኦም ምስ ኣኸለ እንደገና መሊሽያት ናቶም ኣተሲኦም ኣለዉ። ሕጂ ኣነ ብቀሊሉ ክብላ፣ እዚ ያስር ኣልዓጣ ዘቕረቦ ኤርትራውያን ማለት ሰሚዖሞ ተሓጊሶም ብዙሕ ኮሜንት ይገብሩ ኣለዉ። ገለ ከዓ ቀዲሖም የምፅዎ ኣሎ፣ ፅቡቅ እዩ ይብሉ ኣለዉ። እዚ ፅቡቅ ኣይኮነን። እዚ ኣብ ፀገማት ክእትወና እዩ። እንደገና ሕጂ እቲ ፅልኢ ጀሚሩ ኣሎ ብፅሑፋት። ኣነ ሕጂ ንሶም እንታይ ኢሎም ኢለ ክደግሞ ኣይደልን እዩ። እንታይ ኣነ ኤርትራዊ ስለ ዝኾንኩ እቲ ፀርፍታት ሕጂ ዝፀርፍዎ ዘለዉ ኤርትርያ እንታይ እያ፣ እዚ ፕሬሲደንት እንታይ እዩ፣ ተንኮለኛ ከም ምዃኑ ገለ መለ ይዛረቡ ኣለዉ። ሕጂ ጀሚራ ኣላ። ፅባሕ እሞ እንተተዓዊቶም እዚኣ እንተተዛዚማ ወይ ሰላም እንተገይሮም ኣብቲ ኣብ ጅዳ ዶ ኣብ ካልእ ከዓ ፀቕጥታት ይግበረሎም ኣሎ። ኣብቲ መንግስቲ እቲ ሓይሊ ሕጂ እዚ ኣርሚ የለን። ንሶም 70 ካብ ሚእቲ ንሶም ተቆፃፂሮሞ ዘለዉ። ሕጂ ኣብ ጅዳ እቲ ስምምዕ ኣይተዓወተን። ንምንታይ? ካብ ከርቱም ክትወፁ ኣለኹም ኢሎም። ዋ፣ ካብ ኣየሮፖርቶ ካብዚ ማዓስከራት ንሶም ዝሓዝዎ እንተወፂኦም እንደገና ማለት እቲ ሓይልታት ካልኦት ናይቲ ናይ ኣልቡርሃን ኣብኡ ክመፁ እዮም። እዚኣ ሸጣራ ኣይትኸውንን ኢሎም። ንሕና ኣብ በቦቶና እዚኣ ጠጠው ነብሎ እሞ እቲ ውግእ ካልእ ከዓ ዳሕራይ ኣብ ስምምዕ ናይ ፖለቲካ ክንሰግር ምስ በሉ እዚኣ ናይ ፖለቲካ ሰምዓ ይደልዩ ኣለዉ። ንሶም ማለት ከምቲ ቀደም ክቕፅል ሓይሊ ብድሕሪት ኣብ ቱርኪ ገለ ዘሎ ንሱ ማለት ብድሕሪ እዚኣ ኩናት ንሶም ካብ ዝውራ ዘለዉ ወፃኢ ዘለዉ እኳ። ሕጂ ኣንቲ እዚኣ ናይ ያስር ኣልዓጣ ፍሉይ መደብ ክንገብር ኢና። እዚኣ ከዓ እዚኣ ክሰምዕዋ እቲኦም ኣሕዋትና ዓረብ ዘይሰምዑ ንዕኦም ዓዲምና ክነዛርቦም ኢና። ኣነ ሕጂ ካብ ውሽጢ ዳርፎር ኮይኖም ደው ኢሎምለይ ብድምፂ ሒዘዮ ኣለኹ። ፅባሕ ማለት ከም ድላዩ ዝዛረብ ገለ ከይብሉ እንታይ ብዛዕባና ርእይቶ እንታይ ይብሉ ሕጂ ኣምፂና ክነዛርቦም ኢና። ንሕና እዚ ኩሉ ንስኹም ምስ መንግስቲ ኤርትርያ ወላ ምስ ፕሬሲደንት ኤርትርያ ፀገማት ክህልወኩም ገለ መለ ህዝቢ ኤርትርያ ኣይትፅረፉ። ንሕና ኣብዚ ኩሉ ኩናት ኣብ ኢትዮጵያ ይኹን ዝካየድ ዝነበረ እዚ ህዝቢ ዝሓተቶ የለን። ስለዚ ኣብዚ ናትኩም ፅልኢታት ኣይትእትዎ። እቲ ኣህዛብ ኩሉ ሻብ ማለት ሰላም ክነብር እዩ። ኣብዚኣ እንዲ ክሓተካ ደሊ ኣነ። እወ። ሕጂ ሲ ምስ ናይ ኢትዮጵያ ምስቶም ታሽሙ ዝነበረ ኩናት ሲ ኣብ መንጎ ትግራይን ታሽሙ ዝነበረ ኣብ መንጎ እቲ ፌደራል ስርዓት ዝነበረ ስለተሓወስናዮ ምናልባት ፀገማት ፈጢሩ ኣሎ ብሰዓት እዚ። ሕጂ ከዓ መሊስካ ኣብዚ ናይ ሱዳን ከዓ መሊሱ እንድሕር ምትእትታው ንገብር ኣለና ኮይንና ሲ ፅባሕ ንግሆ እንታይ ሳዕቤኑ ክኸውን? እንታይ መሰለኝ፣ እቲ ምትእትታው ሕጂ ጭብጢ ዘይብሉ ሰብ ክዛረብ ኣይኽእልን እዩ። ግና ንሱ ሰብ ይሓትት ኣለዉ። ዋላ እዚኦም ብዓረብ ሕጂ ዘቕርብዎ ዘለዉ፣ ዋ፣ እሞ ኤርትርያ ክንድዚ ዓቕሚ ኣለዋ ድዩ? ሕጂ ከም ሓገዝ ወሲዶሞ። እዚ ዘረባ ንሱ ይቐንየልና ክብለካ ከሎ፣ እዋ። ኤርትርያ ጥራይ ማለት ክምግሰካ ከሎ ገለ ኣሎ። ገለ ሕጂ ተገይሩሎ ማለት እዩ። ገለ ኣሎ ሕጂ ማለት ኣብዚሖም ወይ ከዓ ኣባዛዚሖም እቶም ኤርትርያ ዘይፈትዉ ከዓ ብዙሓት ኣለዉ እንዲዮም። ሕጂ ከም እዚ ኩናት ብታሕቲ ታሕቲ ኤርትርያ ትዝውሮ ዘላ ዝብሉ ከዓ ኣለዉ። ሕጂ ኣነ እቲ ዕንቅፋት ሓንቲ ቁሩብ ዘይጠቐስኳ ዮሴፍ፣ ኣብ ሱዳን ካብ 1966 እዚኦም ካብ ኤርትርያ ተመዛበሉ ማለት ስደተኛታት ኣብኡ ዘለዉ ዳርጋ 100,000 ንብሎም ነርና፣ ክሳብ 500,000 ዋላ ድሕሪ ናጽነት ሕጂ ኣብ ሱዳን ዝውሕዝ ዝነበረ ውሑድ ኣይኮነን። ህዝቢ ከዓ ኣብኡ ኣሎ። ሳዕቤናት ናቱ እዚ ሰብኣይ እዚ እንታይ ኢሉኒ እቲ ወዲ ዝደወለ ኣላትኒ ሕጂ ኣብታ ሎሚ ኣየቕርባን እየ። ካብቲ ኣብ ዳርፎር እቲኣ ከተማ ዝሓዝዋ ኣብ ዳርፎር ደዊሉሎ እቲ ወዲ ኢሉኒ በር ሱዳን ሲ 2 ሰዓት ኣይትወስደልናን እየ። ግና ንሕና ካሊእ ክሳብ ኣብዚ ዘለናዮ ከባቢ ሲኩር ምስ ገበርና እቲ ሓገዝ ካብ ካልኦት ካብ ወፃኢ ዝመፀና ንዑ እቲ መንገዲ ምስ ወዳእና ኢሉካ ንሕና ከሰላ ገዳርፍ በር ሱዳን ወላ ሰዓት ኣይትወስደልናን ኢሉካ። ማለት ኣብኡ ስለ ዘሎ ሕጂ ኣጠንቂቆሞም ነዚኦም ኣብ ምብራቕ ዘሎ ኢሎሞም እዚኦም ሕጂ ንስኹም ኣንጻር ዳዕመ ሰሪዕ ክንሰርሕ ኢና ዋላ እዚኦም ሓይልታት ናይ ቀደም ተቃወምቲ ዝነበሩ ኣዋጅ ኣውፂኦም ንሕና ሲ ብሓባር ነዚ መንግስቲ ክንድግፍ ኢና ክነጥፍኣ ኢና ንዳዕመ ሰሪዕ ምስ በሉ እሞ ከየጥፍኡና ክንመፀኩም ወይ ከዓ ጠጠው ኣብልዎም ምስ በልዎም ሕጂ ንሶም ኣዋጅ ኣውፂኦም ኣለዉ። እዚኦም ናይ ሸርቂ ሱዳን ናይ ምብራቕ ንሕና ከም ኣጋይሽ ከርቱም ማለት ምስ ተታሓዘት ኣልቡርሃን ዶ ምስ መንግስቲ ናቱ ሚኒስተራቱ ተቐቢልና ጋሻ ኢኹም። ውግእ ክትገብሩ እንተይኮንኩም ከይድኩም ኣብ ዳርፎር ውግእ ግበሩ። ካብዚ ግና ውግእ ኣይተበግሱ። ውፁና ይበሃሉ ኣለዉ ሕጂ። ሕጂ እዚ እኳ ንሕና ኣነ ንዓይ ዘዛርበኒ ዘሎ ብዙሕ ሕጂ ሰብ ክትርጉሞ እዮም ገለ ኣለዎ ሓደ ክልተ። ኣይግድስን እዩ ተርጉሞ እሱ ንዓና ዘገድሰና። ፍርቂ ሚልዮን ህዝቢ ኣለዎና። ሰለስተ ጀነሬሽን ኣብኡ ዝተወለዱ ኣብኡ ዝዓበዩ ገሊኦም ዜግነት ናይ ሱዳን ሒዞም ይኾኑ ግና ኤርትራውያን እዮም ኣብኡ ኣለዉ። ከምዚ ሕጂ ንሕና ኣብ ጀርመን ኣሎና ዜግነት ናይ ጀርመን ከማና ማለት እዩ። ሕጂ እዚኦም እወ ሕጂ ዳዕመ ሰሪዕ ንበር ሱዳን ወይ ከዓ ንከሰላ ገለ መለ ይኽእል እዩ። በቲ ዓቕሚ ዘለዎ እቲ ሓገዝ ከበይ ይመፅእ ኣይገድሸንን እዩ። ግና እንተሒዝዎ እዚ ፅባሕ እቲ ሕርቃን ናቶም ኣብቲ ኤርትራውያን ኤርትርያ ሲ ንመንግስቲ ኤርትርያ ካልእ ነገር እዩ ኣብኡ ኣይበፅሑን እዩ። ቀዳማይ ነገር ንሕና ሕጂ ሕጂ እቲ ወዲ እዚ ዓቕሊ ግበር ኢሉ እዩ። ፅልኢ ኣይትዘርግሕ፣ ኤርትርይን ኣይትበል። ንስኻ ሕጂ ፀገም ዘሎካ ምስ መንግስቲ ኤርትርያ እዩ ዋላ ምስ ፕሬሲደንት ንዕኡ ማለት ከም ድላካ ትዛረብ። ግና ሕጂ ንሕና ከም ኩልና ንድግፎ ኢና። እዚ ያስር ዓጣ ዝበሎ ኣይድግፎን እየ። ኣነ ኻ ሕጂ ብዙሓት ኣለዉ እዚ ሎሚ ኣነ ንስኻ ነካየዱ ዘለና ኮፍ ኢሎም ይሰምዕዎ ኣለዉ ዋላ ይቀድሕዎ ኣለዉ። ፅባሕ ንሱዳን ተርጊሞም ከዓ ርኢኻ ዶ ከምዚ ይብልኹም ኣለዉ ክብሉ እዮም ኣለዉ ናቶም ምስኦም ዝሰርሑ። ሕጂ ንሱ ኣይኮነን ዘዛርበና ዘሎ። ኣነ ብክልተ ወገን ንሪኦ። ሓደ ወገን ዳዕመ ሰሪዕ ክድምሰስ ወይ ከዓ ማለት ክጠፍእ ኢሉ ዝሓስብ ማለት እዚ እቲ ሪያሊቲ ኣይርእን ኣሎ። ሓንቲ ንሳ ተተዓዊቱ ፀገም እዩ። ዋላ ኣብቲ ሓይሊ ሕጂ ሒዝዎ ዘሎ ሰላም እንተገይሮም ከዓ ንሶም ክዕረቁ እዮም፣ ኣይተርፍን እዩ። ንሕና ግና ኩሉ ሻብ ዳሕራይ ብክልተ ዓይኒ ክጥምቶና እዮም። እዚኦም ንዓና በዓል ኣልበሺር ባዘቦርቶ ሸይጦም ወይ ከዓ ቪዛ ሸይጦም ገለመለ ደኣ እምበር ሓጊዞም ኣይፈልጡን። እዚኦም ናይ ቢዝነስ እዮም። ከም ኤርትራዊ ወፂኻ ዜግነት ትገዝእ ትኽእል ኢኻ ኣብ ሱዳን። እዚኦም ግና እቲ ባህርያት ናቶም እቲ ዋላ እቲ ሜንታሊቲ ናቶም ካባና ፍሉይ ዝበለ እኳ እዩ። እዚኦም ናይ ዳርፎር ሕጂ ብፅልኢ እንተጀሚሮም ሕጂ ክፀርፉ ጀሚሮም ኣለዉ። ኣነ ከዓ ዝገብራ ከም ኤርትራዊ ከም ጋዜጠኛ ዋላ ሕጂ ኣብዚ ቃለ መሕተት ዝገብሩ ግደፉ። እዚ ታሪኻዊ ዝምድና ኣብ መንጎ ህዝቢ ኤርትራን ሱዳን ዘሎ በዚአን ቃላት ሕጂ ኣይተበላሽዎ። ፀገምኩም ምስ መንግስቲ ኤርትራ ፍትሕዎ፣ ምስ ፕሬሲደንት ፍትሕዎ፣ ግና እቲ ህዝቢ ኣይትለክሙ እናበልና እዚኣ ጌጋ እዩ ዝብል እንተሎ ድሓር ይምፃእ ኣብዚኣ ኣቕሪብካ ንስኻ ከም ጋሻ ክንዛረብ ንኽእል ኢና ብዛዕባ። ሕራይ ግን ምስ ኣውስኽ ኣቢልካ ሕጂ እዚ ጀነራል ያሰር ኣልዓጣ ገለ ሃገራት ሽም እንዳጠቐሰ ማለት የብል ነይሩ። ከም ዓይነት ፀርፊ ገይሩ የዋርደን ነይሩ ነተን ሃገራት። ንኤርትራ ጥራሕ ንበይና ፈልዩ። እዚ ኸ እንታይ እዩ? እንታይ ንክብል ደልዩ? ወንሱ ክልተ መልእኽቲ፣ ሓንቲ ፍልይቲ ንኤርትርያ ዝምግስ መልእኽቲ ገይሩ፣ ኣብ ካልኣይቲ ከዓ ሕጂ ብሓባር ንርኣያ እሞ እቲ ቋንቋ ዓረብ ስለ ዝኾነ ዳሕራይ ብዛዕባ እንታይ ከም ዝበለ ብትግርኛ ገልጾ ክፍትን እየ። ቪድዮ ናምበር 1 ፕሊዝ። طيب يا شباب، نحن ساعة نتحدث في السودان عندنا نسيج اجتماعي قوي وترابط قبلي متين ممتد لتاريخ قديم جدا، مش في داخل السودان فقط، حتى في امتداداتنا القبلية مع دول الجوار، مع جنوب السودان، مع مصر في الشمال، مع جارة شاد في الغرب، مع أثيوبيا في الشرق، ومع أريتريا في الشمال الشرقي لبلادنا الحبيبة. نحن حقيقة ساعة نتذكر ترابطنا مع جمهورية أريتريا ومع الشعوب الأريترية، نستذكر إنه أسمرة هي ظلت لعقود سابقة من الزمن في الماضي هي بتمثل قلعة للصمود، للتحدي، للعزة، للأنفة، للكبرياء الأفريقي. فجمهورية أريتريا في الفترة الأخيرة هي ظلت في مواقف جريئة نسبة لحكمة قادتها، وعلى رأسهم فخامة الأخ أسياس أفورقي رئيس جمهورية أريتريا. هذا الرجل الذي يمتاز بالحكمة، يمتاز بالرشد، يمتاز برجاحة العقل، مما أدى بأريتريا بأن كل مواقفها هي داعمة. ما بقول هي داعمة للسودان، إنما داعمة للحق، إنما داعمة للعزة وللكبرياء وللشموخ الأفريقي. فأحيي من هنا فخامة الرئيس أسياس أفورقي. من بدء التمرد القادر على بلادنا كانت مواقفه قوية، شجاعة، صريحة، ما فيها ما بين هذا وبين هذا. كانت كل مواقفه هي في اتجاه وقف الحرب ووضع السودان في البيئة الملائمة اللي بتخليه ينهض ويمشي للأمام. فدائما فخامة الرئيس أسياس أفورقي، إذا راجعنا التاريخ الأخير لأفريقيا، بنجده هو امتداد لقادة ورموز أفريقية ظلت خالدة في وجدان الشعوب الأفريقية. فلنتذكر جميعا نيلسون مانديلا، رمز النضال الأسمر في قارتنا السمراء، جومو كينياتا، ميلي الزناوي، لومامبا، هواري بومدين، جمال عبد الناصر، وزعماء أفريقيا السودانيين الرئيس الراحل إسماعيل الأزهري ورفيق دربه محمد أحمد المحجوب. هكذا هي أفريقيا، اعتداد بالنفس، عزة، لا للانكسار، لا للتبعية، لا للاستعمار الحديث، لا لرموز العمالة والخيانة من أبناء أفريقيا ضد شعوبهم. ኣብዚኣ ሕጂ ዘግርም ሓንቲ ኢሉ ፀጥታ ናይ ሱዳን ሲ ኢዱ ነዋሕ እያ። ያ ገለ ኣለዉ ካብ ብፆትና ኣብዚ ከምኡ ዝብሉ ኣብ ዘሎ እዚ ሃገራት እዚኣ ንዓና ሲ ሓገዝ ንዳዕመ ሰሪዕ ወይ እዚ ናይዚኦም ዳዕመ ሰሪዕ ቅልጡፍ ሓይሊ ዝህቡ ዘለዉ ኡጋንዳ፣ ቻድ፣ ሴንትራል ኣፍሪካ እዚኦም ሰለስተ። እንተዘይቃረፁ ንሕና ኢድና ነዋሕ እያ ክንርእየኩም ኢና ገለ ማለት ማለት። እንታይ ማለት እዩ ከምኡ ዝብል ዘሎ? ከምቲ ንስኹም ተቃወምቲ ሱዳን ትሕግዙ ክንሕግዝ ኢና ንሕና ማለት እዩ ትርጉም ናቱ። ነቲ ሻት ከዓ ማለት ዝገደፈሎም የብሉም ማለት እዚኦም ጃህሊን ኢሎም እዚኦም ደናቁር እንታይ ይፈልጡ፣ ኮሩፕት ከዓ ኮሩፕት ብትግርኛ እንታይ ይበሃል? ገንዘብ ከፊልካ ትገዝኦም ትኽእል ኢሎም። እዚኦም ከዓ እወ እዚኦም ሲ ኢሉካ ብዓቢኡ ሓንቲ ማፍያ ስቴት ኣላ ኢሚራት ማለት እዩ። ኣነ ከምዚ ሰሚዓ ኣይፈልጥን ኣብ ህይወተይ ገለ መለ። ሕጂ ንሱ እንታይ መስለካ እዚኦም ሲ ሓንሳብ ሓንሳብ ከምዚ ዓይነት ስርዓት ኣብ ሱዳን ዘሎ በዓል በሺር ይኹን ካብ 50 ዓመት ወላ ካብ 1956 በዚ ኣገባብ ነዚኣ ሱዳን ዘመሓድሩ ዝነበሩ እቲ ቀብሪ ናቶም ባዕሎም እዮም ዝሓፍሩ። በቲ ንሱ ዝበሎ ብዙሓት ሕጂ ሰንቢዶም ዋላ ብፆቱ ጀነራል ኣታ እንታይ ትብል ኣለኻ ኢሎሞ እዚ ሰብኣይ እዚ ንዓና ይውክለናን። እቲኦም ሕጂ ናይ እስላሚስት ዝነበሩ ቀደም ምስ በሺር ዝነበሩ ብድሕሪት ኮይኖም ሚሊሽያት ናቶም እዩ ዝዋጋእ ዘሎ ሓይሊ የለን ኣብ ሱዳን። ሕጂ ኢሎም እዚ ጌጋ እዩ፣ ኢሚራት ኣሕዋትና እዮም ንዓና ሲ ብዙሕ ንምንታይ ፈኪሮም ሱዳናውያን ኣብ ኢሚራት ዝሰርሑ ኩሉ እቲ ካፓሲቲ መምህራን ይኾኑ ምሁራት ናቶም ፕሮፌሰራት ይኾኑ ኣብ ኢሚራት እዮም ዝሰርሑ። እዚኦም 30 ካብ ሚእቲ ካብቲ ካፒታል ኣብቲ ባጀት ናይቲ መንግስቲ ካብቲኦም ኣብ ዲያስፖራ ገለ ከባቢ 4 ሚልዮን ኣለዉ ሱዳናዊ ኣብ ደገ። ሕጂ እዚኣ ሃገር ክትፀርፋ ከለኻ እቲ መንግስቲ ሪኣክት እንተገይሩ ንሱዳናዊ ውፁ እንተኢልዎም ከምዛ ሕጂ ኮይና እንድያ። ኣብቲ ናይ ንግብፂ ውፁልና ተባሂሎም ሓንሳብ ወይ ንፓለስቲና። እዚ ሰብኣይ እዚ ኢሉ ማለት እንታይ ይገብር ኣሎ? ከምዚ ዘረባታት ሕጂ ንእሚራት ንምፅራፍ በዚ ደፊሩ እዚ ኣይውክለናን ዝበሉ ብዙሓት ጀነራላት ኣለዉ። ግና ሕጂ ሓንትላ ኣብዚኣ ሕቶ ስለ ዝሓተትካ እቲ ኩናት ካብቲኣ መዓልቲ ዝተበገሰላ ቅድሚኡ ከዓ ክልተ ሓያላት ኣብቲ ከባቢና ዘለዉ ኣብ የመን ብሓባር ይሰርሑ ነይሮም፣ ሳዑዲላ፣ ብካሊእ ወገን ከዓ ኣማራት፣ ሳልሳይ ወገን ከዓ ቀጠር ኣሎ። እዚኦም ኩሉ ሻብ እቲ ኣብ ከባቢና ዝካየድ ዘሎ ኤሪትሪያ ዘይኮነስ ሕጂ ኣብ ሱዳን፣ ኣብ ሊብያ ኢድ ኣለዎ። ስምምዕ ስለ ዘሎ ስዑድያ ንሕና ኢና ንመርሖ፣ ሰላም ክመፅእ እንተኮይኑ ብመንገድና ትብል። ከምዚ ሕጂ ዓዲሞም ኣለዉ ምስ ኣሜሪካ ኮይኖም ፍታሕ ኢሚራት ሲ ንሕና እዚ ኩሉ ገንዘብ ኣፍሲስና ካፒታል ኣብኡ ዘሎና ማለት ኢንቨስትመንት ገለመለ ብጀካና ዝኸውን የለን ኢሎም። ሕጂ እቲ ዋላ ሰላም ክገብራ ኣይኽእሉን እዮም ክልቲኦም። እቶም ዓበይቲ እዩ ትውግእ። እቶም ዓበይቲ እዩ። ሕጂ እዚ ያስር ኣልዓፃ እንታይ መስለካ ንስዑዲ ማለት ከምዚ እንተተዛሪበ ስዑዲ በዚ ዘረባታት ናይ ቆልዑ ማለት እዚ ስትራቴጂ ዘለዎ ሃገር እዩ። ረብሓ ናቶም ኣበይ ኣሎ እዩ ዝብል፣ ክንደይ ኢንቨስትመንት ኣለዎም፣ ከመይ ጌርካ እዚ ክዕቅብዎ። ኣብዚ ናይ ሕርሻ ኣብ ሱዳን ዘሎ ኣብ ስዑዲ የለ፣ ኣብ ኤሚራት የለ፣ ሓንቲ ንሳ ኣላ። ዳሕራይ ከዓ ኣብ ቀይሕ ባሕሪ ሽርክነት ኣለዎ። እዚ ተኣፋፊ እኳ እዩ ዝሕቶ እዚ። እዚ ከም ቆልዑ እኳ እዚ ጀነራል ዝዛረብ ዝነበረ እዚ በቲ ኣዘራርባ ናቱ ሕጂ ከመይ ገይሩ እዚ ኣብ መርሕነት ይመፅእ ኢልካ ትሓትት። ግን ንሕና ንኤሚራት ክንከላኸል ዘይኮንና እዚ ዝገበሮ ኣነ ዘይኮንኩ ሱዳናውያን ኣብቲ ሶሻል ሜድያ ብዓረብ ዝከታተል ኮኒኖሞ ኣይናትናን እዩ እዚ። እዚ ከዓ ትምህርቲ የብሉን፣ ሱቕ ኢልካ ከምዚ ዓይነት ኣብ ኣርሚ ዛቱ ክህሉ የብሉን ዝብሎ ሕጂ ባዕላ ረኺቡ ኣሎ። ሕጂ እንታይ ርእየካ? ብሓደ ወገን ንኤሪትሪያ ማለት ኣብኣ ክንምለስ፣ እዚ ንሱ ንኤሪትሪያ ክብግስ ከሎ ንእሚራት ማለት ክፀርፍ ከሎ ኢንዲሬክት ማለት ንሕና ዳርጋ ዕርክቱ ስለ ዝኾንና ወይ ከምቲ ንሱ ዝብሎ ዘሎ ኣብ ፅልኢ ምስ ካልኦት ትኣቱ ኢኻ። እዚ እኳ ውድድር ዘሎ ኣብ መንጎ እዚኦም ሱዳናውያን መወዳእታ የብሉን። ኣነ እንታይ በልኩ ነረ፣ ንሕና ምዕዶ ክንህብ ወይ ከዓ ዓቕሚ የብልናን ማለት መንግስቲ ከም ድላዩ ስምምዕ ይገብር። ግና ሱዳናውያን ኣነ ሕጂ ብዓረብ ገሊኡ ትሰምዖ ትኸውን ዮሴፍ፣ ግና እቲ ስእልታት ኣብዚ ሕጂ ኣብዚ ኣነ ንስኻ ንዛረብ ከለና ስእልታት መሪፀ ኣውፅኦ ዘለኹ። ኣብይ ኣሕመድ ንኤሪትሪያ መፅኡ ኢትዮጵያ ሲ ተቃወምቲ ተእንግደላ፣ ኢትዮጵያ ሲ ኣብዚ ናይ ፈሸጋ ንዓና ፀገማት ትፈጥረልና ክጠርዕ መፅኡ እኮ። ተቐቢልናዮ ንሕና ወይ ኣነ እንታይ ከም ተዛረበ ምስ ፕሬሲደንት ምስ መንግስቲ ኤሪትሪያ ኣይፈልጦን እዩ። ድሕሪኣ ብክልተ ሰሙን ጅዳ ምስ ከደ ኢሎሞ እቲ ጉዳይ ምስ ኢትዮጵያ ክትፈትሖ ኣለካ። ነፋሪት ወሲዱ ንኢትዮጵያ ነብይ ኣሕመድ። ሕጂ ራእዮ እቲ ብስእሊ እቲ ምስዚ ይስሕቕ፣ ምስ ወራሲ ዓራት ናይ ስዑድያ ይስሕቕ፣ ምስ ናይ ኤሚራት ከዓ ኣምፅኦ ኣለኹ ብስእሊ ይስሕቕ፣ ምስ እስያስ ይስሕቕ። እዚኦም ሕጂ ረብሓ ናቱ። ንሕና ሕጂ ኣብዚታት ክንኣቱ የብልና። ንምንታይ ተመኪርናሉ ኢና 40 ዓመት ብንእስነትና ከሎና ሱዳን። ሱዳን ሕጂ ንሕና ከም ደጋደልቲ ክንመፅእ ከሎና ተሓቢእካ እኳ እዩ ከይሕዙኻ፣ ብገንዘብካ እኳ እዩ። እቲ ስድራኻ ከሚሻ ገዚኦምልካ ወይ እትኦም ኣብኡ ተማሃሮ በዓል ስዋዕ ዓሊ ሰይድ ዓብደላ ኣብኡ ተማሃሮ ስለ ዝነበረ ኣብ ገዝኦም ሓቢኦም እኳ ለይቲ ንወፅእ ነርና። ሲነማ ከምፅኡና ከዲኖምና ከሚሻስ ከይፈልጡና። ሱዳን ሕጂ ንኩሉ ህዝቢ ሱዳን ዘይኮነስ እዚኦም ምርሕን ንዕኦም ተዋፅኦም። ሕጂ እቲ ስእልታት ክትርኢ ከለኻ ከመይ ገይሩ እዚ ሰብኣይ እዚ ንመስመር ኣሎ ኢልካ ረብሓ ናቱ። በቃ ኢትዮጵያ ረብሓ ካብ ኣምፃእኻያ ምስኣ ሓንቲ ሕቶ ክሓተካ እያ። ሕጂ እቲ ኲናት ከምዚ ሕጂ ክትገልፆ ዝፀናሕካ ኣብ መንጎ እተን ዓበይቲ እዩ፣ እተን ሃብታማትን ሓያላትን ዝበሃላ እሞ ከዓ ኣዕራብ፣ ክልቲአን ሃገራት ኣዕራብ እየን። ስለዚ እሶም ከዓ ንባዕሎም ፋሚሊ እንከለዉ ሲ ብንኣሽቱ ሃገራት ገይሮም ሲ ይበኣሱ ኣለዉ ማለት እዩ። ሕራይ ንሳቶም ሲ ረብሓታት ኣለዎም። ኤርትራ ከ ኣብዚ ውሽጢ ግጭት ናይ ሱዳን ምእታዋ እንታይ ረብሓ ስለ ዘለዋ? ናይ ኤርትራ እንታይ መስለካ? እዚ ባዕሎም ክምልስሉ ይኽእሉ እዮም እቲኦም ኤርትራውያን። ኤርትራ ሕጂ መርገፂ ወሲዳ ኣላ። ኣነ ቀደም ሰምዖ ዝነበርኩ ዘንብቦ ዝነበርኩ እቲ ሓሚደት ትበሃል እዚ ሓላፊ ናይዚ ዳዕመ ሰሪዕ ዝበሃል ዘሎ ወይ ዕቁር ሓይሊ ዝበሃል ዘሎ ኣስመራ ከይዱ እዩ። ተቐቢሎሞ ከዓ ኤሪትራውያን ኣብኡ። ሕጂ እንታይ እቲ ወረ ዝወፀ፣ እዚኦም ሕጂ ንዓና ዝፀርፉና ዘለዉ ሱዳናውያን ኢሎም ኤሪትርያ ነዚ ሰብኣይ ትሕግዘል። ሕጂ ከዓ ተገሊፁ እዩ እቲ ጉዳይ በዓይ። ሕጂ እቲኦም ዳዕመ ሰሪዕ ዝበሃሉ ሓለፍቲ ናቶም ኣማኻሪ ናይቲ ዳዕመ ሰሪዕ ዓዲመዮ ነይረ፣ ኣዛሪበዮ። ሕጂ ክዛረብ ክሓርቕ ምስ ረኣኾ ስማዕ ኢለዮ፣ ንስኻ ሕጂ ፀገም እንተሎካ ምስ መንግስቲ ኤሪትርያ ጠጠው ኣቢለዮ። ህዝቢ ኤሪትርያ ኣይትረክም፣ ኣነ ኤሪትራዊ ኢለ ዝዛረብ ዘለኹ ምሳኻ። ዝሓተተኒ ሰብ የለን። ኣነ ዳርፎር ኣብቲ ግዜ ፅንኩር ግዜ ንሶም ብብረት ክዋግኡ ከሎ ኣስመራ ዓዲማቶም ነይራ፣ ኣነ ከዓ ሕግዞም ነይረ። ውፁዓት ኢኹም ፈልጥ እዩ። ንሕና ከዓ ሕጂ ምስዚ መንግስቲ ጠጠው ኢልና ኣይንፈልጥን ኢና። ዋላ ሕጂ መንግስቲ ልኡኻት፣ ልኡኽ ናይ መንግስቲ ኤሪትርያ ምስቲ ኣልቡርሃን ክራኸቡ ከለኹ ክመፁ ከለዉ እዚ ጉዳይ ናይ መንግስቲ እዩ። ግና ኩሉ ህዝቢ ኤሪትርያ ይድግፎ ኢለ ኣይኣምንን እየ ኢለ። ሽዑ ህድእ ኢሉ። ሕጂ ኢለ ንስኻ ክትዛረብ ኤሪትሪን ኣይትበል ኢለዮ። ኤሪትሪን ንኩሉና፣ ኣነ ንዓይ ማለት ትፀርፈኒ ኣለኻ ኢለ። ኣነ እዚ ማለት ዝገብር ዘሎ መንግስቲ ኤሪትርያ ቀዳማይ ነገር እዚ ግዝያዊ መንግስቲ እዩ። ቅዋም ከዓ የብልናን ኣብ ዓድና። ሕጂ ከም ድላዮም ክገብሩ ይኽእሉ እዮም። ከምኡ ሽዑ ህድእ ኢሉ። ካልእ መዓልቲ ከዓ ፕሮግራም ገይሩ ክፀርፍ ጀሚሩ። ሱዳን ከዓ ማለት ጠጠው ክተብሎ ኣይትኽእልን ኢኻ። ኣልኤሪትሪን እናበሉካ እዩ ሕጂ ዝዛረቡ ዘሎ። ሕጂ ዳርፎር ቀሊል ነገር ኣይኮነን። ኣብ ኩሉ ርክባት ኣብ ሴንትራል ኣፍሪካ ኣለዎም። ከምዚ ፍርቆም ኣብ ቻድ እዮም፣ ፍርቆም ኣብ ሱዳን እዮም። እዚ ሓንቲ ፋሚሊ እያ። ከምዚ ኣብ ትግራይ ሕጂ ኤርትራውያን ተጋሩ ኣለዉ፣ ኤርትራ ትብል እንዲኻ? ከምኡ እዩ። ሕጂ እዚ ንስኻ ፅልኢ ምስ ሱዳን ዘይኮነስ ምስቲ ጎረባብቲ ሱዳን ዘሎ ከዓ ንስኻ ኣብ ፅልኢ ትኣቱ ኣለኻ። ኣነ ሕጂ መንግስቲ ኣይኮንኩን፣ ጌጋ ከይርድኡና፣ ነቲ ህዝቢ ኣብ ፅልኢ ትኣቱ ኣሎ። ዋላ ሕጂ ኣብ ዲያስፖራ ኣብ ኣውስትርያ ዝፈልጦም ኣዕሩኽተይ ኤረትርያ ሃኒ ኢሉካ ሸይጣትና ኣብ ጉዳይና ንምንታይ ትኣቱ? ዴሞክራሲ ዘይብልኩም እዚ ሰብኣይ እዚ ንዓና ሲ ዴሞክራሲ ከምህረና ኢሎም ይፃረፉ ኣለዉ። ጠጠው ከተብላ ኣይትኽእልን። ብዓረብ ስለ ዝኾነ ሕጂ እዚኦም ትግርኛ ዝዛረቡ ኣይሰምዑ ይኾኑ። ኣነ ሕጂ ከም ብዓረብ ብዙሕ ሓልፈና ኣሎ ማለት እዩ። ፕሮግራማት ትገብር ስለ ዘለኹ ኣነ ሕጂ ንህዝበይ ክከላኸለሉ ዝብል እንደ ካልእ የብለና። ኣነ ኢለ ዲፕሎማት ነይረ ወይ ሰርሕ ነይረ ኩሉ ነይረ፣ ግና እዚኣ ሲ ኣይተዋፃእኩምን እያ። ምስ ፅልኢ ምስ ህዝቢ ኤረትርያ ብዓቢኡ ከዓ ፍርቂ ሚልዮን ዝኸውን ኣብኡ ኣለዉ። እዚኦም ኣብኡ ሰርቪስ ገይሮም ናይ ሚሊተሪ ኣብኡ ተወሊዶም። እዚኦም ሕጂ ሱዳናውያን ምሳኻ ኣለዉ። እዚኦም ሕጂ ማለት ብክልተ ወገን ንዓዶም ክምልሱ ኣይኽኣሉ። ንስኻ ከዓ ኣብዚ ከዓ እንደገና ኩናት ትኸፍተሎም እንተኾንካ እዚኣ ተዋፃእካ ምስ በልኩ ህድእ ኢሎም ቅርቡ። ሕጂ ንሕና ነቲ ሓዊ፣ ከምዚ ሕጂ ፅልእታት ንርእዮ ዘለና፣ ህዝቢ ትግራይ ሕጂ ኩሉ ዋላ እንተሓቲትካዮም ኤረትርያ ጀኖሳይድ ገይራ ይብለካ። ኤረትራውያን ይብሉ ኣለዉ። ሕጂ እዚ ክንርድኦ ንሕና ኣንፃር ህዝቢ ትግራይ ኩሉ ማለት ዋላ ሓንቲ ቃል ኣውፂና ኣይንፈልጥን። ህወሓት እናበልና ኢና ንዛረብ። ኣብ ግዜ ደርጊ ከዓ ደርጊ እናበልና ንዛረብ። ስርዓት ሃይለ ስላሴ፣ ስርዓት ሃይለ ስላሴ እናበልና ፅልኢ ምስ ህዝቢ ኢትዮጵያ የብልና፣ ምስ ትግራይ የብልና። እዚኣ ሕጂ ክትንፀር ኣለዋ። ሱዳናውያን ንሕና ሲ ምሳኹም ፅልኢ የብልና። ጎረባብትና ኢኹም፣ ብሰላም ክንነብር ምሳኹም ዳ እምበር ሕጂ ኣይተእትዉና፣ ኣይትለኩምና። እዚኣ ሕጂ ኣነ ተስፋ ገብር ኩሉ ሰብ ክርድኦ ማለት ሕጂ እዚኦም እንተተሲኦም ማለት ንሕና ሕጂ እንድዒ መን እዩ ዓርክኻ ኣብቲ ከባቢ ዘሎ? ኢትዮጵያ ከምዚ ንሰምዖ ዘለና ፀገማት ኣለና ምስኦም። ትግራይ ክሳብ ሕጂ እቲ ጉዳይ ናትና ሰዑዲ ከዓ እዚኣ ቁሩብ እንተፍቂድካለይ። ተፈደል። 50 ዓመት ኣብ ኤረትርያ ኣብ ስሳት ኣብ ሓምሳታት እኳ ንክስራሕ ኢሎም ንሳዑዲ ከይዶም። ደቆም ከዓ ደቂ ደቆም ኣብኡ ተወሊዱ። ኢማጂን ሎሚ ንዕኦም እዚኣ ናይ ኣውፍንታሃል ትበሃል ብትግርኛ እንታይ ኢቃማ ክትብል ዓረብ እንታይ ትብላ ብጀርመን? መንበሪ ፍቓድ። መንበሪ ፍቓድ ዜግነት ኣይሃብዎምን። መንበሪ ፍቓድ ከዓ ተሓሪማቶም። ዕድሚኦም ሕጂ 80 ዓመት 70 ዓመት ዝበፅሑ ኣብ ካይሮ ተደርብዮም ኣሎ 40,000 ኤርትራውያን። ኣብኡ ደቂ ደቆም ከዓ ውፁ ተባሂሉ። እንታይ ገይሮም? ሕጂ ንዓይ ስዑድያ ዓርክና እያ፣ ስዑድያ ክትሕግዘና እያ፣ ክትምዕብለልና እያ እንተ ኢልካ ኣነ እዚ ኣይኣምኖን እየ። ሰሪሐ ከዓ ኣነ እዚ ሕጂ ናይ ምልክ ንጉስ ሰልማን ዘሎ ኣነ እኳ ሰልማን ኣመሓዳሪ ከሎ ናይ ሪያድ ቻሪቲ ነይራቶ፣ ኣነ ኣማኻሪ ነይረ፣ ምስኦም ዝሰርሕ ነይረ። ፈልጥ እየ። ከም ሰራሕተኛ፣ ከም ገለ ፅቡቅ ግና እቲ ሕጊ ኣብኡ ዘሎ ንኤርትራውያን ሲ ካልእ ግደፎ፣ ኤርትራውያን ሲ ነበርቲ ኣብኡ ደቂ ደቆም ኣብኡ ዝተወለዱ ንዕኦም ዘይሐገዘ ሕጂ እቲ ኤርትርያ ዘሎ ህዝቢ እንታይ ከመይ ገይሩ ክሕግዙ? እቲ ረብሓ ናቱ ፅባሕ ምስ ኢትዮጵያ እንተረኪቦ እቲ ረብሓ ምስ ኢትዮጵያ ይኸይድ። እዚ ሕጂ ንኤርትርያ ማለት ንሱዳን፣ ስዑዲ ሕጂ ዕሩኽናዮም፣ እመራት ፀላእትናዮም፣ ገለመለ እዚታት ንሕና ሲ እቲ ህዝቢ ብሰላም ጀርኡ ሰሪሑ ስድርኡ ክሕግዝ ብሰላም እንተንህቦ መሓሸ ነይሩ። ግና ናይ ስዑድያ ሕጂ ፍልልይ ኣብ መንጎ ሕጂ ናይ ኣብ ስዑዲ ኣብ ዓረብ ኩልና ዋላ ንስኻ ኣነ ዝቐረበ ማለት ሃብታም ሃገር እዩ። ካብ ጀርመን ኣለዎም ኣብኡ ምሰራሕና ነርና። ግና ማለት ኣብኡ ዘሎ ማለት ፀቕጥታት ድሕሪ 50 ዓመት መንበሮ ዘይህቡኻ እንታይ ዓዲ እዩ እዚ? ሕጂ ኣነ ንዓይ ክእምኑኒ እንተደልዮም ንሕና ሲ ስዑድያ ምሳና ኣላ፣ ስዑድያ ሕጂ ሓንቲ ነፋሪት ኣላ ኩሉ ስኢሎም የውፅዋ ኣለዉ። ናስ ኣየር ገለ ትበሃል እዚኣ ቀደም ምፅኣ እንድያ። ድሕሪ 3 ወርሒ ገለ ግደፍ እንተኢሎም ግደፍ እንተኢሎሞ እቲ ዋናኣ ይገድፈካ። ዓራይ ሕጂ ፅቡቅ እንድዩ ማለት ሲ ኩሉ ሻዕ ንሕና እንታይ ሽግር ኣለና ማለት ኣብ ኢድካ ዘሎ ወርቂስ ዳርጋ ብላይ ጨርቂ ብሎ፣ ምክንያቱ ኣይተሰብለሉን ኢኻ፣ ምስ ጠፍአ ጥራሕ ኢኻ ትፈልጦ ወርቂ ከም ዝኾነ፣ ምክንያቱ ምሳኻ ስለ ዘሎ። ሕጂ ከዓ ንሕናስ ናይ ስዑዲ ዋላ ሕጂ ኣብ ጀርመን ፅቡቅ ናብራ ኣለና ኢልና ንሓስብ፣ ግን እቲ ዝዓበየ ሃብቲ ወይ ድማ እቲ ንዓና ፅቡቅ ከንብረና ዝኽእል ዘይስክፍታ ክንነብረሉ ንኽእል እቲ ሃገርና እዩ። ኣብቲ ዓድና ከዓኒ ከምቲ ንደልዮ ኣይኮነን። ኣብዚ እዩ ዘሎ ሕጂ እቲ ፀገም በረይ። ህዝብና ሲ ንካይሮ ምተሰደደን ሕጂ ንዓዱ ምተመለሰ ነይሩ። ከምኡ እውን ካልእ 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 እውን ኣለዉ እኮ ሕጂ ሱዳናውያን ናብ ኤርትራ ክመፁ እንከለዉ ልዕሊ 800,000 መፅኦም ኣለዉ። ሕጂ ትማሊ ሓደ ዓርኪ ኣለዎ ካብ ኣስመራ ዝመፀ ቪድዮ ኣርእየኒ፣ ኣብቲ ገዛውትና እቲ ከባቢ ካቴድራል ናይ ሰዓት 7 ናይ ምሸት እንድሕር ወፂኻ በቃ ብሱዳናውያን ኣይትርእን ኢኻ እቲ ከተማ፣ በቃ እሶም እዮም ክዘዋወሩ ደምፅኡ። ብጣዕሚ ደስ እዩ ዝብለካ። ከምዚ ማለት ሲ ዝተፀገመ ሰብ ናብ ዓድኻ መፂኡ ክትቅበሎ ፅቡቅ እዩ። ግን እቶም ቀንዲ ኤርትራውያን ግን ኣይመፁን፣ ናብ ኤርትራ ኣይኣተውን ዘለዉ። ማለት ልዕሊ 1 ሚልዮን ዝኸውን ህዝቢ ሲ ኣብ ሱዳን ኣሎ፣ ንሱ ኣይመፀን። ናበይ ከይዱ ኢልካ ከማን ትሓስብ። ሕጂ እንታይ ማለት እየ ኣነ፣ እቲ ናይ ካልእ ሃገራት ፅቡቅ መንበሮ ይኹን ዋላ ምዕቡል ናብራታት ንዕአን እዩ፣ ንዓና ኣይኮነን። ንሕና ዓድና ኢና ከነማዕብል ዝግባኣና፣ ኣብ ዓድና ኢና ፅቡቅ ክንነብር። እቲ ሕማቅ እቲ ፀቡቅ ኣብቲ ዓድና ብፅቡቅ ኣገባብ ብፅቡቅ ምሕደራ እንድሕር ተመሓዲርና ክንነብረላ ንኽእል ኢና፣ ኣኽለና እያ ማለት እየ። ብዝኾነ ናብ ጉዳይ ሃገርና ኢና ክንምለስ ሕጂ። ኣብዚ ንገብሮ ዘለና ቃለ ምልልስ ምሳኻ ብዙሕ ግዜ ኣብቲ ኮሜንት ዝፀሓፍ ኣሎ። እሱ ከዓ እንታይ እዩ? ብዛዕባ ተቃወምቲ ብዙሕ ኣይትዛረብን ኢኻ፣ ብሕልፊ ብብርጌድ ንሓመዱ ሲ ዛረቦ ነገር የብልካን ኢሎም ነቕፉካ እሞ፣ ሕጂ እንታይ ኣሎ ዝዓግተካ ነገር ኣሎ ድዮም ከይትዛረብ ብዛዕባ? ገለ ሕጂ ነዚኦም ናይ ማዕበል ይበሃሉ ኣለዉ፣ ወላ ብርጌድ ንሓመዱ ዝበሃሉ ዘለዉ ገለ ከም ሓድሽ ነገር ገይሮም ዘቕርብዎ ዘለዉ እዚኦም ማለት ታሪክ ኣየንበቡን። እና ካብቲ 60ታት ጀሚርካ ኣብ ውሽጢ ሰውራ ዝነበረ ክንደይ ተገማሚዖም ክትብል ትኽእል ኢኻ፣ ወይ ከዓ ተፈላልዮም ክትብል ትኽእል ኢኻ። ማለት ጀብሃ ኣብ ገለ 20 ማሕበራት ተመቃቂላ፣ ሓደ ካብኦም እዚኣ ህዝባዊ ሓይልታት፣ ካልእ ከዓ ዳሕራይ ህዝባዊ ግንባር መፅያ፣ ከምኡ እናቐፀለ። ሕጂ ኣነ ዘይዛረበኒ ዘሎ እንታይ መስለካ? ተዘክሮታት ስለ ዘሎ፣ እዚ ውፉይ ትብሎ ወይ እቲኦም ምሁራት ኣብኡ ዘለዉ ዘቕርብዎ ዘለዉ ምንቅስቃስ ናይ 1972 70 ኣሜሪካ ዝነበሩ እዚኦም ሕጂ ኣብ መርሕነት ዘለዉ በዓል የማነ ገለመለ ተምሃሮ ከለዉ ናይ ኤርትርያ ንናፅነት ዝብል ማሕበር መስሪቶም ነይሮም ኣብ ኣሜሪካ ኣብ ኣውሮፓ። ቃላት ንሱ ዝጥቀመሉ ዘሎ ንሱ ኣይተወለደን ነይሩ፣ ሕጂ ዝዛረብ ዘሎ መንእሰይ እዚ ብኡ እዮም ዝጥቀሙ። ጉድለታት ኩሉ ዘሎ ክዕረ ኣለዎ፣ ጀብሃ ክትጠፍእ ኣለዎ። ጀብሃ ማለት እቲ ጌጋታት ናይ ጀብሃ መዝሚዝካ ኣብኡ ትሰርሕ። ሕጂ እዚኦም ግና ዘይፈልጡ ሓደሽቲ ገለ ኣሎ። ሕጂ ትማሊ ቃለ መሕተት ወይ ከዓ ግጥምታት ዝገጥሙ ኣለዉ ኣስመራ። ገሪሙኒ ኣነ ጭሕሙ ገለ ክትርኢ ከለኹ ሓደ ካብኦም ኣሎ ብዙሕ ግጥምታት ዝገብር ኢሉ 1981 ተወሊደ እዩ። ካልኣይ ከዓ ተዛሪቡ 1986 ቅድሚ ናፅነት 4 ዓመት ማማ ነይሩ። ንሱ ሕጂ ኣብ ኪንደርጋርተን ነይሩ ናፅነት ክትወፅእ። ሕጂ ንሱ እዚ ብዛዕባ ናይ ታሪክ ናይ ተጋደልቲ ትንታነታት ይገብር። ብዛዕባ ንዓኻ ናይ ሓድነት ወይ ከዓ ናይ ሰውራ፣ ታሪክ ሰውራ እዚኦም ኩሎም ተሰውኡ፣ ፀገማት ንሶም ዘሕለፍዎ ክገልፀልካ ከሎ እዚ መስሓቅ እዩ። ያኒ እንታይ ብል ኣለኹ፣ ሓደ ሰብ፣ ብዙሓት ኣለዉ ፅሒፎምለይ ከዓ። እዚ ሕጂ ኣብ መጀመርያ እዩ ዘሎ። ከምዚ ኩሉ እቲ ቅድሚኦም ዝፀንሐ ገለ ከዓ 20 ዓመት ወሲዱ ዳሕራይ ጠፊኡ ገለ። ሕጂ ዕድል ክወሃቦም ኣለዎ። ሕጂ ንሕና ኣነ ሕጂ ንዖም ደጊፈ ማለት ዘይኮነስ ከይሰማዕካዮ ሰብ ክትኽንኖ የብልካ። ሓንቲ ኣነ ዝተቃወምኳ ብኣልማማ ማለት ኩሉ ሰብ ተዛረበ፣ ኣነ ኣይፈልጦምን፣ ተፈታዊ ዝበሃል ገለመለ ኩሎም ተጋሪዮም ምስ በሉ ኣይኸውንን እየ እዚኣ ኢለ ግደፉ። ከምኡ ኣይበሃልን። እዚኣ ተቃወመ እየ። ዋላ ኣዲኡ ትግራወይቲ ትኹን ኣቦኡ ትግራዋይ ይኹን ገለመለ ኣብኡ ስለ ዝተወለደ እቲ ቅዋም ንሕና ዘየዝጠቕናዮ ዘለና ኣብኡ ሰፊሩ ኣሎ። ሓደ ወዲ ህንዲ 5 ዓመት ኣብ ኤርትራ እንተተቐሚጡ ዜግነት ትህቦ ይብል እቲ ቅዋም። እሞ እዚ ኣዲኡ ኤርትራዊት እያ ወይ ኣቦኡ ኤርትራዊ፣ ከመይ ጌርካ ሕጂ ትግራዋይ ትብሎ? እሞ እታ ኤርትራ መን ክትርፍ እዩ ኣብኡ? ከምኡ እንተ ንፀባፀብ እንተ ኢልና እዚኣ ኩልና ኣይተዋፃናን። እዚኣ ሓንቲ ኣላ። ካልኣይቲ ከዓ ኣነ እንታይ በልኩ ነይረ? ንዓኻ ከዓ ኣተባቢዐካ ሕጂ ምስጢር ኣይኮነን። መፂኦም እስኪ ኣዛርቦም። ሕጂ ሎሚ እቲ ነገር ክትጅምሮ ቀሊል ነገር እዩ። The last destination ኣበይ ክንበፅሕ ኢና? ሕጂ ጌጋታት ክትእርሞም ዘይኮነስ ገለ ጉድለታት እንተሎ ንስኻ ትምልእ ኣሎ። እዚኣ እንተትገብሩ መሓሸ። ትሽዓተ ብሄር ኢና፣ ክልተ ዓበይቲ ሃይማኖት ኣለውና እናበልካ ከም ምኽሪ ሕጂ ንዖም ኣቕሪብካ ደኣ እምበር ክትፍልፍኖ ግና ጥፍኡ። ንስኹም ተጋሩ ኢኹም ጥፍኡ እንተ ኢልካዮም እዚኦም ማለት ክሕይሉ እዮም። ዳሕራይ ሓንቲ ቁሩብ ሎሚ ከም ሓበሬታ ቁሩብ ብዙሓት ሕጂ ክጭነቁ እዮም በዚ ዘረባ እዚ። ኩሉ ሰውራታት ኣብ ኩባ ይኹን ኣብ ላታይን ኣሜሪካ ይኹን ኣብዚ ናይ ዒራቅ ይኹን ኣብ ኣፍጋኒስታን ይኹን እቲኦም ለውጢ ዘምፅኡ ወይ ከዓ ዕልዋ ዘይኮነስ ለውጢ ዘምፅኡ ኣብ ደገ እዮም ነይሮም። ኣብ ሩዋንዳ ይኹን ኣብ ኩሉ። ሕጂ እዚ ክትንዕቆ ይብልካን። ትማሊ ዝሰማዕኩዎ ሓደ ኣብቲ ዘተ ኩሉ ሻብ ስሕት ኢለ ሰምዖ እየ። እቲ ኣብ ሃገር ዘሎ ንኣያታትና ንግደፎ ገለ፣ መን እዮም እዚኦም ኣያታት? እዚ ሕጂ እዚ ደገ ዘሎ ክትንዕቆ ይብልካን። ኣነ ሕጂ ሓንቲ ኣብ መደምደምታ ክብላ ቀረቡ ሰብ ከሰንብዱ ደኣ እምበር፣ እዚኦም ሕጂ ኣብ ዲያስፖራ ተወሊዶም ወይ ከዓ ማለት ኣብቲ ፌስቲቫላት ዓብዮም ኣይፈልጥዋን ኤርትራ። እዚኦም ኩሎም ኣብ ሓይልታት ነይሮም ኣብ ኤርትራ። እዚኣ ዓብዪ ፅቡቅ ኣስተብህለላ ዮሴፍ። እዚኦም እካ ካብቲ ሓይልታት ወፂኦም፣ ዳዕመ ሰሪዕ ከዓ ካብቲ ሓይልታት ወፂኦም። እዚኣ ሕጂ ከይሰንብዶም እዚኦም ሰባት ካብ ሰማይ ኣይመፀን። እዚኦም ሕጂ ዝንዕቆም ዘሎ who knows መን ኣሎ ምስኦም። ሕጂ ኣነ ክልተ ስእልታት ገለ ኣብ ቺቸሮ ዶ ገለ፣ እዚ ኣይኮነን እቲ ጉዳይ። እዚኦም ብፆቶም ምስኦም ኣብ ድፋዓት ዝነበሩ ኣሽሓት እኳ እዮም። ሕጂ ሱቕ ኢሎም ኣለዉ። ፅባሕ ኣይትፈልጦን እዮም እንታይ ክኸውን። ስለዚ ኣነ ተቆጢበ ኣለኹ ብዛዕባኦም ዘዛረበኒ። እዚ ክናዕቕ የብሉን። ተኽኢልና ንሕና ብሆርን ኦፍ ኣፍሪካ ወላ ኣነ ሓላፍነት ዝወስድ መስራቲ ናይዚ ኣምፂኻ ኣብዚ ምስኦም ዘተ ክንገብር ሓንቲ ንሳ። ካልኣይቲ ከዓ ብዙሕ ኣለዉ ለባማት ኤርትራውያን ወፂኦም ዓው ኢሎም ዘይዛረቡ፣ ስሕት ኣቢሎም ይፅሕፉለይ ኣለዉ ሓንሳብ ሓንሳብ። ኣዘኪሮምኒ ንስኻሲ ቀደም ትፀርፍ ነርካ፣ G15 ኣይገደፍካ፣ ገለ ኣይገደፍካ ነይሮም። ሕጂ መርገፂ ናተይ እቲኦም ብሓደ ወገን ብዛዕባ ቅዋም ክዛረብ ከለኹ እቲኦም እዋ ሓምዳን ኣብ ልቡ ተመሊሱ ሕጂ ይቕረታ ክሓተተሎ እዚኦም ናይ ጅሃድ ከምኡ ኢሎም ፅሒፎምለይ። ኣነ ይስሕቕ ነይረ ኣንቢብ ነንሕድሕዶም። ኖ ኖ ኣይ ሕጂ ግደፎ ፅቡቅ ኣሎ፣ መንግስቲ እንተፀሪፉ እዚ ካላስ እቲ ናይ ቀደም ንረስ ንመሓሮ ወይ ከዓ ይቕረታ ንግበረሉ ኢሎም። ብሓደ ወገን ንሱ። ካልኦት ከዓ ሕጂ እንታይ ብሎ እዚኦም G15 G13 ፀሪፍካዮም ሕጂ ማለት ከመይ ገና ኣነ ኢለዮም ኣይፀረፍኩን። ኣነ ሕጂ 32 ዓመት ኣብዚ ናይ ዜና ሰርሕ ስለ ዘለኹ እንታይ ፅሑፍ ኣለኹ ዳሕራይ እቲ ዶኩሜንት ኩሉ ምሳይ እንተሎ ሓደ ካብኦም ተጋዳላይ መስፍን ሓጎስ። ሕጂ ኣነ እዚኦም ኩሎም ንመስፍን ሓጎስ ዝከላኸሉ ዘለዉ ካባይ ንላዕሊ መስፍን ዝፈልጥ እንተኮይኑ ሓሳዊ እዩ። ብሓንሳብ ተጋዒዝና፣ ብሓንሳብ ከዓ ኣብቲ ቅያደ ልዓማ ክንምረፅ ከሎ ካብ ስሳታት እኳ ይፈልጦ እየ። ፀሊኤ ኣይኮንኩን። እቲ ቃላት ንሱ ዝጥቀመሉ ዝነበረ ኣምፂኤ ከዓ ቀዲሐ ብኡ ይዛረብ። ሕጂ ከዓ ኣነ ፍቃደኛ ኢለዮ ነቲ ሰብ ደወለለይ። ፅባሕ መፂኡ ኣብ ኣነ ንሱ ዘተ ክንካይድ፣ ፀላኢ ናተይ ኣይኮነን መስፍን፣ ተጋዳላይ እዩ። ኩሎም ሕጂ ክመፁ ኣብዚ ሆርን ኦፍ ኣፍሪካ እንታይ ሓንቲ ኣላ፣ ከምቲ ሕጂ ትማሊ ብፃይ ደረሰ ረኣያ ጌርካ ነርካ፣ ንሱ ተመክሮ ናቱ ምስ መን ይሰርሕ ገለ መፂኡ። ሕጂ ከዓ ኩሉ ሰብ ብክልተ ዓይኒ ሪኦም፣ እዚ እሞ ናይ ህግደፍ ዝምግስ እዩ ገለመለ ዝበሉ ፅሒፎምለይ። ኣነ ሕጂ ማለት ነዚኦም ክዕድም ከለኹ ብርጌድ ንሓመዱ፣ ነዚኦም ጌ 15 ጌ 13 ዝነበሩ ክዕድም ከለኹ ኣብዚኣ እንተሽሙ ናይ ህግደፍ ከዓ ክዛረቡ መሰሎም እዩ። ኣብዚ ኣምፂኻ ማለት ምስኦም ተኻቲዕካ ሓደ ፍታሕ ፍታሕ ክመፅእ። እዚኣ እቲ ዕላማ ናይ ሆርን ኦፍ ኣፍሪካ ዝመፅእ። ኣነ ሕጂ ኣብዚኣ ምሳኻ ብለካ ከማን እተባብዐካ ነይረ። ኩሉ ሰብ መፂኡ መርሓባ። ሓንትላ ዕድል ክትበኒ ሕጂ ኣብዚ ዕለት 25 ሓዳር ዝሓለፈ ወርሒ ማለት እዩ። ሓዳር 25። 25 ኣብዚ ናይ ማሕበር ጋዜጠኛታት ናይ ጀርመን ኣባል ስለ ዝኾንኩ ካብ 1990 ክሳብ ሎሚ ገለ 30 ዓመት ምስኦም ኣለኹ። ኣብዚኣ ናይ ዝዓበ ዓመት ዓመት ኣኸባ ይገብሩ ናይ ኮንፈረንስ፣ ኣብኡ ተሳቲፈ ነይረ። ገለ 600 ጋዜጠኛታት መፂኦም ነይሮም። ብስእሊ ከዓ ፈቲነ ነይረ ቁሩብ ከቕርቡ። ሓንቲ ሕጂ ዘስተብህልኩላ ጀርመን ሲ ምስቲ ሕጂ ፀገማት ዘለዎ ናይ ቆጠባ ይኹን ናይዚ ናይ ስደተኛታት ብዙሕ ይዝረበሉ ስለ ዘሎ ሕግታት ከዓ ቅይሩ ገለ ሓደ ናይ ፌደራል እንታይ ከ ትብሎ ናይ ቡንደስኣምት ፈርፋሱንግስሹትዝ ዝበሃል እዚ ናይ ፌደራል ቤት ፅሕፈት ሓላዊ ቅዋም ወይ ሕጊ። ዓቃቢ ቅዋም እያ። ቃል ኣቕሪቡ ነይሩ ንዓና። ሕጂ ንሕና ሽዱሽተ ሰምዖ ነርና፣ ንሱ ካብቲ ቤት ፅሕፈቱ ኮይኑ ኢሉ ሕጂ ጋዜጠኛታት ትግብሮ ዘሎ ኣብዚ ኣብቲ ቅዋም ናትና ዓንቀፅ 5 ፍሪ ፕሬስ ኣሎ። ግና ፍሪ ፕሬስ ስለ ዝኾነ ከም ድላይካ ማለት ክትፃረፍ፣ ከም ድላይካ ማለት እቲ ሕብረተሰብ ሕንፍሽፍሽ ዘእቱ እዚ ክትቁጠቡ ኣለኹም ኣብኡ ኢሉ ማለት። እዚ ሕጂ ክበዝሕ ከሎ ኣብዚ ሕጊ ኣሎ። ሕጊ ዘይኮነስ እቲ ቅዋም ሕጂ ዝሕልዎ ሓላዊ ናይ ቅዋም ዘሎ እዚ ፌደራል ቤት ፅሕፈት ዝበሃል ዘሎ እዚ ንሕና ኣብ ቅዋም ኢና ንዛረብ ዘሎ። ግና ኣብዚ ዓዲ ቅዋም ገይሮም እቲ ቅዋም ዝሕሉ ከ ኣሎ። ቤት ፅሕፈት፣ ፍሉይ ቤት ፅሕፈት። እዚ ስልጣን ናቱ ልዕሊ መንግስቲ እዩ። ሕጂ እንታይ ይብል ኣሎ? እዚኦም ንሕና እቲ ወነንቲ ናይዚ ሶሻል ሜድያ ንሕና ኣይኮናን፣ ተጠቀምቲ ኢና። ጀርመን ሓያል ሃገር እያ፣ ዓባይ ሃገር እያ፣ 100 ሚልዮን ዘለዋ ህዝቢ እያ። ግና ሓንቲ ኣጠንቂቁና ሕጂ ተሓተቲ ኢኹም። ፅባሕ እዚ ትፅሕፍዎ ዘለኹም ማለት ኣብ ምንጎ ሕብረተሰብ ሕንፍሽፍሽ ዝፈጥር፣ ሓሶት ማለት ፅልኢ ዝፈጥር፣ ከምዚ ሕጂ ኣብ እስራኤልን ፈለስጢንን ዝኸውን ዘሎ እዚ ኩሉ ማለት ተጠንቂቕካ ክትፀሓፍ ኣሎ። ምክልካል ኣይኮነን። ሕጂ ሓንትላ ንሕና ከም ኤርትራውያን እዚኣ ምስ ሰማዕኩ ዋ ንሕና ሰብ ካልእ ዓለም ኣሎና እሞ ካብ ኣፍካ ዝመፀ ናይ ኣህዛብ ዶ ናይ ኣውራጃታት ዶ ናይ ገለ ፀርፍታት እዚ ብሕጊ ኣይኸይድን። ሕጂ እንታይ እቲ ንምንታይ ኣምፅኣ ኣለኹ እዚኣ ኣብቲ ፈርፋሱን ኣብቲ ፓርላማ ናቶም ሕጂ ሓንቲ ነጥቢ ክዝትዩላ ማለት ቀሪባ ኣላ። እዚ ናይ ሶሻል ሜድያ ምቁፅፃር ዘይኮነስ ከመይ ጌርካ ማለት ንሕና ሲ ንዓና ዝሃስየና ብሕጊ ጌርና ማለት ክንውግዶ ኣሎና። ሕጂ ናቱ ክውግድ ከሎ ናትካ ኤርትራዊ ከመይ ገይሩ የፍቅደልካ? ንሕና ሕጂ ንስኻ ኩሉ እቲ ፎርታይል ይበሃል እቲ ናትካ ጥቕሚ ወሲድካ ከም ድላይካ ትፃረፍ። ኣነ ሕጂ እዚ ዘለኹ ኣውት ኦፍ ናይ ሕጊ እዩ። ሕጂ እቲኣ መዓልቲ ቀሪባ ኣላ ክብል ነዚኦም ኣነ ሕጂ ንሰብ ከፈራርሕ ገለ ዘይኮነስ ብዓይኒ ሕጊ ይረአ ኣሎ። እቲ ጉዳይ ናይ ስደተኛታት ክእረም እዩ። እቲ ሕጂ ኩሉ ሓገዛት ዝወሃብ ዘሎ እቲ ዶባት ናቶም ክዓፅዎ እዮም። ሕጂ እናፀበበት ትኸይድ ኣላ። ሕጂ ንሕና ሓንቲ ተዋፃእና ኣነ ከዓ ከም ኤርትራዊ ኤርትራዊ መበቀሉ ናተይ ኤርትራ ግና ከም ጀርመን ፓስፖርት ናይ ጀርመን ስለ ዘለኒ ኣባልነት ናይ ጋዜጠኛ ተሳቲፈ። ሕጂ እዚ ዕድል እዚ እንተዘይህልወካ ኣብኡ ክትኣቱ ኣይትኽእልን ኢኻ። ንሕና ብክልተ ዓይኒ ክንሪኦ ኣለና። ሓንቲ ናብራኻ ኣብዚ ኣሎ ከም ጋዜጠኛ ኣብዚ ዓዲ ትሰርሕ ኣለኻ። ሕጊ ኣኽቢርካ እንተዘይሰርሕካ እዚ ኩሉ ማለት ግዜኡ ሓልዩ ክእረም እዩ በሃላ እየ። ሕጊ ከዓ ሕጂ ካላስ ወፂኡ ትማሊ ኣብቲ ስቴትመንት ይሰዱልና ኣለዉ ቀስ ብቀስ። እንታይ ኣሎ ነጥብታት ክትጥንቀቀሉ ዘሎካ? ብሃይማኖት ይኹን ብዓለት ይኹን ከምዚ ሕጂ ኣብ ኡክራንያ ኣብ ራሻ ዘሎ ኩሉ እዚ ማለት ክእረም ስለ ዝኾነ ሕጂ ንሕና ኣብዚ ኣቲኻ እዚ ሶሻል ሜድያ ከም ዋና ዘይብሉ ኮይኑ ዘሎ ሕጂ ፀርፍታት ለይትን መዓልትን ዘሎ እዚ ክእረም ኣለዎ። ባዕልና እንተዘይኣረምናዮ ብሕጊ ክእረም እዩ። እዚኣ ከም ሓበሬታ ክቐርበና። ኦኬ። ፈቲለ ደርየስ። ሕራይ፣ እዛ ዝገበርኩማ ናይ ጋዜጠኛታት ኣኼባ፣ ሓደ ብዛዕባ መብዛሕትኡ ብዛዕባ እዚ ፎልክስሄትስ ዝበሃል ኣሎ። ኣብኡ ዘድሃበ እዩ መብዛሕትኡ ግዜ። ከምኡ ክንብል ከሎ እንታይ ማለት እዩ? እዚ ሕብረተሰብ ምፅራፍ ወይ ሕብረተሰብ ምዝላፍ ማለት እዩ። እዚ ከዓኒ ንሶም ዝያዳ ዝጥምትዎ ነዚ ናህና ኣይኮነን። እዚ ናህና ከም ደቂቕ እዮም ዝርእይዎ። ዝያዳ እሶም ብዛዕባ ናይ ሓማስ ናይ ገለመለ እዩ እቲ ቀንዲ እቲ ዕላማ ናቶም። ግን መታን ንዕኡ ጥራሕ እዩ ከይበሃል ኢሎም ከዓኒ ዝልክምዎ ነገራት ኣሎ። ናይ ኩሉ እዩ መታን ክበሃል። ሕጂ ንሕና እውን ኣብዚ ክንረብሓሉ ንኽእል ኢና፣ ክንጥቀመሉ ንኽእል ኢና። ማለት ነዚ ሕብረተሰብና ሲ፣ ወላ 1000 ግዜ ጋዜጠኛታት ኣይኹኑ ደኣ እምበረይ ዩቱበርስ ኣለውና። ንፉዓት ዝኾኑ ኣብ ጀርመን ኣለዉ፣ ንሕብረተሰብ ዝምህሩ። ገሊኦም እውን ከኣ ኣለዉ፣ ሰኣን ኣፍልጦ ብዛዕባ እቲ ሞያ ናይ ጋዜጠኝነት። ከኣ ትኺሎም ኣብ ፀርፍን ዘለፋን ዝኣትዉ ኣለዉ። ሕጂ ነዚኣቶም ሲ ከመይ ጌርካ እዩ ኣስተምህሮ ክወሃብ ዝከኣል? ወይ ከመይ ጌርካ እዩ ምትሕብባርና ክንገልፀሎም ንኽእል? እዚ ንዕኦም ዘይኮነስ እቲ ሕጂ ኣነ እንታይ መስለካ፣ ሕፅር ኣቢለ ገልፃ እንድየ ነይረ። እዚ መንግስቲ ጀርመን ሕጂ ወተይ ተዓቃቢ ናይ ሕጊ ኣብዚ ዓዲ ዘሎ ምስኦም ኣይኮነን። ሕጂ እቲ መካኒዝም ናይቲ ዩቱብ ቻናል ዝውንን ብሕጊ እኳ ንዓና ዘዋፃና እንተኮይኑ ወላ ጠጠው ነብሎ ኢሎም። ኣብዚ ሕብረተሰብካ ሕንፍሽፍሽ ዝፈጥረልካ፣ ፅልኢ ዝፈጥረልካ፣ ታሪኮም ከዓ ጀርመን ብዙሕ ፀገማት ኣለዎም ናይ ቀደም። ስለዚ ሕጂ ደፊሮም ክዛረቡ ኣይኽእሉን። ገለ ነገራት ኣሎ። ሕጂ እዚ ኢሉ ንሕና ብሓቂ ከመይ ጌርና ንእርሙ? ክንእርሙ ኣይንኽእል ኢና። ንስኻ ከም ጋዜጠኛ ትጋገ፣ ግና ትኽሰስ ኢኻ ብሕጊ። ግና ብዓቢኡ እቲ ዘዛርቦም ዘሎ እቲ ሕጊ ሕጂ ክቅየር ኣለዎ። እዚኦም ሲ ከምቲ ንዓና ዘፅልሙና ዘለዉ ፀገማት ዝፈጥሩና መልሲ ከዓ ዕድል ክወሃበና ኣለዎ። ብሕጊ ከዓ ሕጂ ነቲ ዩቱብ ቻናል ነቲ ጉግል እንተተቆፃፂሮም ወይ ከዓ ማለት ይብሎም ሕጊ ናትና ኣኽቢርኩም ክትሰርሑ እንተኾንኩም መርሓባ። እሶም ብፍቃድ እዮም። ሊሸንሻ ይበሃል እንድዩ። ብሊሸንሻ እኳ እዩ ትሰርሕ። ወኪል ናይ ጉግል ኣብዚ ኣሎ፣ ኣብ በርሊን ኣሎ፣ ኣብ ኩሎም ኣለዉ ወከልቲ። እዚኦም ሕጂ ክትዓፅዎም ትኽእል ኢኻ። ሕጂ እዚ እንተተዓፅዩ፣ ርኢኻ ሕጂ ከዓ መልእኽትታት ይመፅእ ኣሎ። ኣብቲ ናይ ዩቱብ እንተሎካ ንስኻ ዋላ ፌስቡክ እንተሎካ፣ እቲ መልሲ ናትካ ኮሬክት ናይ ሶሻል ሰብ ከይተሃሲ ኣላ ኩሉ ሻብ ከም ሓበሬታ ትወፅእ። ተጠንቂቅካ ማለት ኣብቲ መልሲ ናትካ ፅሩይ ክኸውን ኣለዎ። ሰብ ኣላ ኣብ እንግሊዝ፣ ብጀርመን ይፅሕፍ፣ ኣብ እንግሊዝ ብኣላ። ሕጂ እንታይ መስለካ፣ እዚ ሕጂ ዝገብርዎ ዘሎ ኣነ ሓንቲ ኣላ፣ ከም ምዕዶ ናይ ሰብ ክምዕድ ኣይኽእልን፣ ዓቕሚ የብለይን። ግና ሓንቲ ኣላ ዝብላ ዘለኹ፣ ቀደም ተዛሪብናላ፣ ብዙሕ ማለት ፀገማት ፈጢራ፣ ገለ ጌጋ ተረዲእዎም። ይዝከረካ ንሕና እቲ ናይ ኣምባሳደር ወይ ወኪል ኣካየዲ ስራሕ ናይ ኣሜሪካ ኣብ ኤሪትሪያ ከሎ ብሕጊ ናይ ሓቲትካኒ ነርካ፣ ብሕጊ ናይ ቬና ኮንቨንሽን ዝበሃል ኣሎ፣ ሕጊ ናይ ዲፕሎማት ዝቀፃፀር፣ ብኡ ከሲስናዮ። ብዙሓት ኣለዉ። ኤምባሲ ክትጠቅስ ከለኻ፣ እዚ ጉዳይ ናይ መንግስቲ እዩ ይብለካ። ኤምባሲ ኣብዚ ጋሻ እዩ። ኣነ ሕጂ ዝሪኦ ዘለኹ፣ ነቲ ሕብረተሰብ ሓንቲ ንእሽተይ ብዙሕ ሰባት ሕጂ ንዓይ፣ ንስኻ ንጀርመን ትከላኸል ኣለኻ ገለ ዝብለና ሓንቲ ኣላ ዮሴፍ፣ ኣጊድና ዘይንዛረበላ። ሰዓት 12 ርብዒ ገደል 15 ደቂቕ ተሪፉ ከሎ፣ ፋዱስ ማለት እዚ ናይ ራትሃውስ ዝበሃል ኣሎ። ፓስፖርት ናትካ ክትሕግዝ ከለኻ ኣብቲ እንዳ ፖሊስ እዩ። ክኸይድ ከለኹ ሰዓት 12 ርብዒ ገደል መፂአ ዳሕራይ ፊት ኣብቲኣ ናይ ራትሃውስ ወይ ከዓ እቲ ማዘጋጃ ቤት ሓንቲ ናይ ኣፖቴክ እንታይ ትብላ ናይ ፈውሲ ንክትገዝእ ፋርማሲ። ፋርማሲ ኣላ። ሕጂ ኣብኣ ምስ መፀኹ ኮፍ በል ኢሉ ሰብኣይ ስማዕ ኢለዮ። ፓስፖርት ናተይ ሕጂ ኣብዚ ምሕዳስ ን10 ዓመት እዮም ዝሕድሱ፣ ትፈልጥ ኢኻ ንጀርመን። ኢለ ቁሩብ እዚኣ ፋርማሲ ሲ ሰዓት 12 ተዓፁ እያ። እዚ ሕጂ ምሕዳስ ናይዚ ፓስፖርት ናተይ ግዜ ዝወስድ እንተኮይኑ ዋላ ፅባሕ መፅእ፣ ንምንታይ እዚ ኣድላይት እያ እዚኣ ፈውሲ ኢልኒ። ኖ ኖ ክንድዚ ኣይወስድን። ፓስፖርት ን10 ዓመት ኣነ ሕጂ ኮፍ ኢለ ከለኹ ሰዓት ይርኢ ነይረ ከይተዓፁ እቲኣ ፋርማሲ። ድሕሪ 7 ደቂቕ ኢሉኒ ካሽ ኢኻ ትኸፍል ወላ ብክሬዲት ካርድ ኢለ ብክሬዲት ካርድ። 8 ደቂቕ ምስ ወዳእና 5 ደቂቕ ተሪፉ ኣሎ ማለት ኢሉኒ ወረቐተይ ሂቡኒ ተሓዲሳ ኢሉኒ እቲኣ ፓስፖርት ናትካ። እዚ ክተነፃፅሮ ከለኻ ኣነ ሕጂ ኣብ ኤምባሲ ሰርሕ ነይረ። ሓደ ኤርትራዊ መፂኡ ፓስፖርቶ ናቱ ክሕግዝ ክንደይ ይወስድ? ሕጂ ዘይንዛረበሉ እዚ ሕጂ ንስኻ እንታይ መስለካ? ዓሻ ኮንካ። ሓንቲ ንሳ ኣላ። ካልኣይቲ ሕጂ ኣነ እዚ ኩሉ ዝዛረቦ ዘለኹ ዝፅሕፎ ዘለኹ ገለመለ ንዓይ ሕጂ መንግስቲ ኤርትራ ይኮነ ንዓይ ተሽሙ ዝከላኸለለይ መንግስቲ ጀርመን እኳ እዩ። ብሕጊ ናታ ሰርሕ ስለ ዘለኹ ፓስፖርት ናታ ሒዘ ስለ ዘለኹ ኣብዚ ዓዲ። ሕጂ እንታይ እብለካ እዚ ኩሉ ደርብዮ። ንስኹም ሃደምቲ ኢኹም፣ ብሬትኩም ገለ ደርቢኹም ዝኸድኩም ኢኹም ገለ መለ ዝብለካ። ኣነ ሕጂ እቲ ሃገር ቅሳነት እንተዝህሉ ዓደይ ምሓሸኒ። ኣነ ሕጂ ኣውያት ገይሩ ገዝኡ ክዕርያ ስለ ዘይከኣለ ንነፍሱ ገለ መለ እናበሎ። ኣነ ሕጂ ኤርትራ ክምልስ እንተኾን እቲኣ ቦታ ዝተወለድኩላ ኣብኣ ተመሊሰ ገዛ እንተዘይ ዋላ እንሻላ ናይ ሃገረሰብ ትኹን ዋላ ኣብ በረኻ ትኹን ካሊእ ማለት ከም ጋሻ ኣብ ሆቴል። ሕጂ ኩሉ እቲ ኤርትራውያን ዝዛረቡ ዘለዉ ዋላ ደቂ ሓረስቶት ነይሩ ደቂ ጋሳ ነይሩ ካብ ኣስመራ ይወፁ ነይሩ ካብ ኤውሮፓ ክመፁ ከለዉ ኣበይ ክኸይድ? እኳ ሕጂ ኣነ ዘዛርበኒ ዘሎ ንሕና ሓንትላ ኤርትርያ ሲ ከም ሃገር ኣብ ልብኻ ኣላ። ዝምንጥላ ሰብ የለን፣ ዘናእሰካ ሰብ ዝንዕቀካ ሰብ የለን። ኤርትራዊ ኢኻ። ኣነ ዋላ ምስ ጀርመን ክዛረብ ከለኹ ከም ኤርትራዊ እኳ እየ ዝዛረብ ዘለኹ ክሳብ ሕጂ። ዋላ ዜግነት ናቶም ሒዘ ከለኹ ንኤርትርያ ዝከላኸል ኩሉ ሻብ። ሕጂ ሓንትላ ክትርዳእና ዘለዋ። ትማሊ ከዓ ዘተ ነይሩ ብዛዕባ ምስ ከባቢና ኣብዚ ምስ ጀርመን ንዛረብ ነርና። ስደተኛታት ኤርትራውያን በዚሖም ኣለዉ ገለ መለ ስማዕ ኢለ በቲ ኣነ ዘንበብክዎ ሕጂ ኩሉ ማለት ካልኩሌሽን ገይሮም ኤርትራውያን ይኹኑ ዋላ ካልኦት ተሓዊሶሞም ይኾኑ 97,000 ኤርትራዊ ስደተኛታት ኣለዉ። ክሳብ ሕጂ እቲ ጉዳይ ናቶም ኣብ መርመራ ኣሎ ወይ ብዱልዱም ፀኒሖም ገለ ተቐቢሎሞም ገለ ዘይተቐበሎም 99,000። ዳሕራይ ኢለዮ ቁፅሪ ናይ ኤርትራውያን እንተሓቲትካኒ 200,000 300,000 እዚኦም ጀርመን እዮም ምስ በልኮ ሰንቢዱ። እዚኣ ሓበሬታ የብሉ። ስለዚ ማለት ንስኻ ሕጂ እዚ ኩሉ ኣነ ክምእክሎ እየ ኣነ ዝበልኩኻ ግበር ትብሎ ዘለኻ እዚ ጀርመን እኳ እዩ። ንስኻ ከምኡ ክትብሎ ኣይትኽእልን ኢኻ። እዚኣ እኳ ሕጂ ቁሩብ ንገሌና ዋላ ንሕና ኤርትራውያን ክትርድኣና ኣይከኣለትን ዘላ እዚኣ እኳ እያ። The majority ኣብዚ ዘለዉ ካብ ስሳታት ሰብዓታት ኣብዚ ዝመፁ ዜግነት ናይ ጀርመን ኣሎ። ብሕጊ ናይ ጀርመን ተቐይዶም ኣብዚ ይነብሩ ኣለዉ። ንስኻ ከምቲኣ ንስኻ ዝበልካያ ምስ ደረስ ትገብር ከለኻ ኣነ ዜግነት ናይ ኤርትራ ኣለኒ ብኣኻ ኮሪዕ ኢልካ። እዛ ሕጂ ዝምንጥለካ ሰብ የለን። ግና ከምኡ ስለ ዝበልካ ኤምባሲ መፂኡ ንዓኻ ማለት ክእዝዘካ ከምዚ ግበር ከምዚ ኣይትግበር። ሕጂ ኣነ ዝሰምዖ ዘለኹ ብዛዕባኡ ኣብዚ ናይ ታሕቲ ወሪድና ክንዛረበሉ ዘይንኽእል ከምቲ ንሕና ንብለኩም ክትሰርሑ ኣለኩም ዝብል ገለ ኣብቲ ሓቂ ይኹን ሓሶት ይኹን ኣይፈልጥን። እቲ ናይ ኤምባሲ ወረቐት ኣብኣ ተኸቲማ ነይራ ኣብ ስዊስ ደብዳቤ ወፂኣ ከምቲ ንሕና ንብለኩም ክትሰርሑ ወይ ከዓ ማለት ሕሳብኩም ግበሩ ዝብል። ኣነ ሕጂ እዚኣ ቅድሚ ኩሉ ዋላ እቲኦም መሊሶም መን እዮም ኣይፈልጦምን እየ። መን እዩ እዚ ከምዚ ዝፅሕፍ ዘሎ? መን ዝሃበ ስልጣን? ሕጂ ዋላ ንዓይ እስኪ ይፅሓፈለይ ከምኡ። ሕጂ እንታይ መስለካ ሓንቲ ቁሩብ ዓቕሊ ጌርና ክንሰርሕ ኣለና። ኤምባሲ ነኽብሮ ኢና ግና ኤምባሲ ንዓይ ኣይእዝዘንን እዩ። ናብራ ናተይ ከመይ መርሓ እንታይ ይዛረብ እንታይ ይፅሕፍ መንግስቲ ኤርትራ ኣይምልክቶን እዩ። ኤምባሲታት ኣብዚ ኣይምልክቶን እዩ። ኣነ ጋዜጠኛ ኣብዚ ብሕጋዊ መንገዲ ዝሰርሕ ኣለኹ። እቲ ንዓይ ዝሓተኒ ኣኽባሪ ሕጊ ኣሎ። እዚኣ ዝበልኩኻ እዚ ፌደራል ናይ ቡንደስ ኣምት ዝዓበየ ማእኸል እዩ። ንሱ ይከታተለልና ኣሎ። ካብኡ ዝዓቢ የለን። ጌጋ እንተ ገይረ ማለት ፅባሕ ኣይገድፉኻን እዮም። ስለዚ እዚ ሕጂ ኣነ ረብሓ ናይ ኤሪትርያ ንዕኡ ሰርሕ ስለ ዘለኹ፣ ህዝበይ እከላኸል ስለ ዘለኹ፣ እዚኦም ብሰላም ክንነብር ኣለና። ግና ብሕጊ ንፍትን እንተ ኢሎም ይፈትኑ። ኣነ ሕጂ ክደግማ እየ ሎሚ፣ ኤምባሲ መሰል የብሉን ንሓደ ዜጋ ኣብዚ ዜግነት ናይ ጀርመን ሒዙ ክእዝዞ፣ ከምዚ ግበር፣ ከምዚ፣ ኣነ ሕጂ ወላ እዚኣ ፅባሕ ይኽሰሰኒ። ኤምባሲ መሰል የብሉን ንሓደ ዜጋ ናይ ኣውስትሪያ፣ ናይ ጀርመን፣ ናይ ኣሜሪካ ሒዙ ዘሎ፣ ንስኻ ከም ድላይካ ክትዝውሮ ኣይትኽእልን ኢኻ። ንሱ ባዕሉ መፂኡ ኣገልግሎት ክህብ መርሓባ ትብሎ። ኣገልግሎት ትህቦ ደኣ እምበር ንስኻ ይኮንካ ንስኻ ከምዚ ግበር ኣይትግበር ትብሎ። ሕጂ ንሕና ብሰላም ክንነብር፣ ደቅና ደቂ ደቅና ከዓ ብሰላም ክነብሩ እንተኮይንና፣ እዚኣ ኣኽቢርና ንሕና ሃገርና ክንድግፍ፣ ሃገርና ክንከላኸል ድልዋት ኢና። ግና ብላዕሊ መፂኡ እዚኣ ትብላ ዘለኻ ጌጋ እያ፣ ንስኻ ህሱስ ኢኻ፣ ንስኻ ትግራዋይ ኢኻ፣ ገለመለ ንበሃል። እዚ ግዜኡ ሓልዩ ማለት ከምቲኦም ኩሎም ብዙሓት ከምኡ ዝገብሩ ዝነበሩ ጠፊኦም ክጠፍእ እዩ። ሓንቲ ክንብላ እዚኣ ሃገር ክንዕቅባ ኣሎና። ብ100,000 ስውኣት ማለት ዝረኸብናዮ ማለት፣ ገሊኦም ኩሎም ሓሊፎም ኣለዉ። ክዛረቡ ኣይኽእሉን እዮም ከምቲ ንሕና ንዛረብ ዘለና። ንዕኦም ኣኽቢርና ሕጂ ነዚኣ ናፅነት ረኺብናዮ ዘለና ኣብ ዋጋ ዕዳጋ ከይንእትዋ ማለት ንሳ እንተኸይዳ ሕራይ ኩላ ኤሪትርያ ማለት ጠፊኣ ማለት እዩ። ኦኬ፣ ደሓን ሓላው ኣለዋ እዛ ሃገር። ብዙሕ ማለት ሲ ኣሎ ወይ ፈጣሪ ድዩ ወይ ሰብ ድዩ መቸም እዛ ሃገር እዚኣስ ሓላው ኣለዋ። ናይ መወዳእታ ሕቶይ ክትከውን ትኽእል እምበኣርከስ፣ ንስኻ ንመንግስቲ ይኹን ወይ ንህግደፍ ሲ ኣይቃወሞን እየ ኣይድግፎን እየ ኢኻ ትብል እሞ፣ ገለ ተዓዘብቲ ከዓኒ ብዛዕባ እዛ ጉዳይ ሲ ኣነፅረና ዝበሉ ኣለዉ እሞኒ ኣነፅር ኣብሎ። ክልተ ነገር ኣሎ ሕጂ እቲኦም ብዙሕ ከዓ ይፅሕፉለይ ኣለዉ ማለት ንስኻ ሕጂ ማለት እንታዋይ ኢኻ ኣይተቃዋማይ ኣይደጋፋይ ትብል ኣለኻ እንታዋይ ኢኻ ዝብል ኣሎ። ሕጂ ሓንትላ ኣነ ሕጂ ብዕድመይ ትማሊ ከዓ ብዙሕ ፅሑፋት ብዛዕባ ስዉእ ኣልኣሚን መሓመድ ስዒድ የንብብ ነይረ። ሓንቲ መዓልቲ ተሰሊፍና 1965። ሽዑ ንሕና ኣብ ሰውራ ንኸይድ ኣሎና። እቲኣ ቃል ዝሰማዕኩዋ ሰውራ ኤሪትርያ ማለት ሓምድ እድሪስ ዓወተ ጀሚርዋ ኣሎ። መንእሰይ ከዓ ብዙሕ ተሰዊኦም ኣለዉ። ሕጂ ተራኹም ክትፃወቱ ምስ በሉና ንሕና ሰውራ ንኸይድ ኢና። ዋላ እቲ ሽም ጀብሃ ኣይሰማዕናዮን ነርና። ሽዑ ኣብ ጀብሃ ኣይተሰለፍናን። ሽዑ ከዓ ኣብ ሕልሚ መንግስቲ ክትመፅእ እዩ ህግደፍ ክትምስእ። ኣነ ሕጂ እድግፍ እንተኮይነ ክንደይ ሰልፍታት ኣለዉ ኤሪትርያ ሕጂ። እዚኦም ዘይፈልጥዎ ምስጢር ገይሮም ዝወስድዎ ዘለዉ። ኣነ ኣብ ብዙሕ ማለት ኣኸባታት ምስዚኦም ሰበ ስልጣን እዚኦም ናይ ሶሻል ዴሞክራቲክ ኣብቲ ቦታኦም ኮይድና ሓቲትናዮም። ሓንቲ ሕቶ ኣቕሪቡልና ብዘይግድሽ እቲ ሓላፊ ደሓን ሽሙ ክንጠቕሶ ኣድላይነት የብሉን። ሕጂ ንስኹም ህዝባዊ ግንባር ክንደይ እቲ ኣባልነታ ከመይ ጌርኩም መንእሰይሲ ከመይ ጌርኩም ንሕናሲ ፀገም ኣሎና ኣብ ጀርመን መንእሰይ ኩሎም ኣብ ፖለቲክ ክሰርሑ ኣይደልዩን እዩ። ካሊእ ማለት ናይ ናብረኦም ገለ ፀገማት ኣሎ። እዚ እስቤት እኳ እዩ 100 ዓመት ዝገበረ ሰልፊ እኳ እዩ ኢልዎ። ንሕና ኣባላት ናትና ኣብዚ ዓዲ እዚ 200,000 እዩ። ፀገም ከ ኣሎና መንእሰይ ክንጥር እቲ ሓላፊ ኢልዎ ንሕና ፀገም የብልና። ድሕሪ ናፅነት ሸለል ኢልና ደኣ እምበር ብዓብኡ ኢልዎ እቲ ህዝቢ ኩሉ ይግደፍ እዩ። ግና ሕጂ ኣባልነት ምስ በልና ክሳብ ሕጂ 500,000 በፂሕና ኣሎና እቲኦም ኣባላት። እሞ ኢልዎ እቲ ፖፑሌሽን ናትኩም ክንደይ 5 ሚልዮን። ዋላ ሕጂ ንሱ ፅቡቕ ማለት ይጋገ ኣይጋገ ተቐበላ እዚኣ። እሞ እቲ 4 ሚልዮንን ፈርቃን ኣባል ኣይኮነን። ባዕሉ ይብል ኣሎ 500 እዩ። ዋላ ሕጂ ገሊኦም ሕጂ ኣብ ማእሰርቲ ኣለዉ፣ ገሊኦም ሃዲሞም በልክን እዚኣ 500,000 ዋላ 100,000 ኣይተረፉን። ጎዲላ ኣላ። ሕጂ ኣነ ዝብላ ዘለኹ to be fair እስኻ ደጋፊ ናይ መንግስቲ ክትብል ከለኻ ኦቶማቲክ ማለት ደጋፊ ናይ ህግደፍ ክትኸውን ኣለካ። ንምንታይ እቲ መንግስቲ ዝመርሕ ዘሎ ህግደፍ እዩ። እዚኦም ካልኦት እዚ ሕጂ ንስኻ ብቅዋም ኣይተመስረትካን፣ ህዝቢ ከዓ ኣይመረፀካን ብሓይልኻ። ጀብሃ ብሓይላ ናታ ጀብሃ ኢላ ሕዝበ ልዓመል እዚ ናይ ሰልፊ ገይሮም፣ እዚኦም ከዓ ሰልፊ ገይሮም። ሕጂ እንታይ መስለካ፣ ኣነ ሓደ መንግስቲ ብቅዋም ዝቆመ ቅድሚ ኩሉ ሰብ ማለት ከድምፅ እየ ድግፎ። ሰልፊ ከዓ ከምቲ ፅዋም ዘሎ ንኩሉ ዘፍቅድ እንተኮይኑ ብዝሕነት ዘለዎ 10 ሰልፊታት ይመስርቱ። ወላ ከምዚ ሕጂ ሱዳን ዘሎ እዚ ኩሉ ነንሕድሕዶም ይባልዑ ኣለዉ፣ ግና 20 30 ሰልፊታት ኣለዉ። ጠጠው ኣይበለን ክሳብ ሕጂ። ናይ ኮሙኒስት ኣሎ፣ ናይ በዓስ ኣሎ፣ ናይ ኣሎ ኩሉ። ዳሕራይ ንስኻ ዮሴፍ ኣነ ንስኻ ንመርፅ። እዚ ምስቲ ኣነ ዝሓስቦ ዘለኹ፣ ምስቲ ዕላማ ኣነ ዝደልዮ ዘለኹ፣ ምስቲ ሓሳብ ናተይ ዝሰማማዕ ቅዋም፣ ናይ ቅዋም ሰልፊ ክምስረት ከሎ ሽዑ ንስኻ ሓትት። ስለዚ ኣነ እዚኣ መንግስቲ ሕጂ ይቕረታ ግበረለይ፣ ዋላ ኣውያት ዝግበሩ ግዝያዊ መንግስቲ እዩ። ብቅዋም ብህዝቢ ኣይተመረፀን። ስለዚ ካሊእ ኣማራፂ ስለ ዘይብልካ ከም መንግስቲ ትቕበሎ ኢኻ። ኩሉ ወረቃቕቲ ኣብ ኢዱ ኣሎ፣ እቲ ሃብቲ ኣብ ኢዱ ኣሎ፣ ኩሉ ስለ ዘሎ ኣነ ሕጂ ምስኡ ኣባል ክኸውን ኣይደልን። እዚኣ እኳ ሕጂ ዝበልኩ እንታይ ኢኻ ትብል? ሕጂ ሓንትላ ቁሩብ ብዙሕ ዘይርድኡ ኣብዚ ፓርላማ ናይ ጀርመን ኣባላት ኣለዉ ናፃ ዝኾኑ ሰልፊ ዘይብሎም ፍራይቬላ ዝበሃሉ ኣለዉ። እዚ ማለት እዚ ኣብ ኤርትርያ ሲ እንታይ ፀገም ኣሎ? ሕጂ ንስኻ ከም ሃገራዊ ከም ኤርትራዊ ማለት ሓሳብካ ክትገልፅ ኣባል ኣይትኸውንን ኢኻ። ዋላ ኩሉ ዋላ 10 ሰልፍታት ይኹን ከምኡ ክህሉ ኣለዎ። እዚኦም ሕጂ ኩሉ ሰብ የኽብሮም ኣብቲ ፓርላማ። ድምፂ ክህቡ ከሎ ወገን ኣይሕዙን እዮም። እቲ ቃል ናቶም ኣብ ሚዛን ካብቲኦም ሰልፍታት እያ ትዓቢ ኣብቲ ናይ ዲሞክራሲ ሃገራት ዘሎ። እዚኣ ዳ እምበር ኣነ ሕጂ እንታይ መስለካ ትኽርዩ ኣሎ ገለ እንታይ ኢሉና ሓጂ ትማሊ ፅሒፉ ዘሎ ናይ እርጋን እዩ ወይ ከዓ ጠፊሹ። ኣነ ሕጂ እዚኣ ናይ ዝገለፅኩልካ ናይ ባዝቦርት ምሕዳስ ንሳ ዘይኮነት ኣብዚ 65 ክበፅሕ ከለካ ዕድመኻ ወረቐት ትመፀካ ካብቲ ናይ ሬንቴ ፋኣንሽታልት ዝበሃል እዚ ናይ ጤሳ ወረቐትካ 3 ወርሒ ግዜ ሂብናካ መሊእኻ ሲ ገንዘብካ ክትቅበል ይብሉኻ። ኣነ ከዓ ሽዑ መገሻ ነይረ፣ እንድዒ ኣብ ወፃኢ ነይረ፣ ሸለል እየ። ማኑም ትበሃል ኣላ። ማኑም ብትግርኛ እንታይ ትብላ? መጠንቀቕታ። ሕጂ ንስኻ እንታይ ኣታ ዓሻ ሃገር እዩ። ገንዘብካ ውሰድ። ገንዘብካ ውሰድ ኢሎም የጠንቅቑኻ። እንታይ ሃገር እዩ? ሕጂ ኣነ ኣብዚ ዓዲ እዚ 30 ዓመት፣ 35 ዓመት ሰሪሕካ ቀረፅ ከፊልካ፣ እቲ ቀረፅካ ኩሉ ዶፖዚት እዩ፣ ኣይወስድዎን። ተጎዲሉ ከዓ ይምልኡልካ። ሕጂ ኣነ በዓልቲ ቤተይ ኣነ ክልተ ሓንቲ ዘይኮነስ ገዛ ገዚእና ንኩሉ 30 ዓመት እናሰርሕና ቀደም ናይ ኤርትራ ቅድሚኡ ዝሰርሖ ዝነበርኩ ገዛ ኣሎካ፣ እቶት ኣሎካ፣ እንታይ እሞ ፀገም ኣሎና ሕጂ ናይ ናብራ? እዛ ዘላ ተሪፋ ዘላ ዕድመ ሓጒስካ ኢኻ ተሕልፋ። ንሶም እንታይ ኣላ ሓንቲ ተስፋ ዘቑረፀቶም እንታይ መስለካ? እዚ ሰብኣይ እዚ መኣስ ክጠፍእ እዩ? ሱቕ ዘይብል ፈተነታት ተገይሩ፣ እቲኦም ምሳና ዝሰርሑ ኣፈራሪሖሞም ዶ ወላ እንታይ ከም ዝገበረ ኣይፈልጥን እየ። ሕጂ እንታይ መስለካ? እዚኣ ሆርን ኦፍ ኣፍሪካ ከም ናተይ ከም ወልቂ ዘይኮነስ ብዙሓት መስረቲ ማእለያ ዘይብሎም ምሳና ዝሰርሑ ዝነበሩ ካብ ኢትዮጵያ ይኹን ካብ ጀቡቲ ኩሎም ሓሊፎም ብዕድመ ማለት ንዘለኣለም ዝነብር ሰብ የለን። ሕጂ ኣነ በይነ ክተርፍ ከለኹ ሓደሽቲ ሕጂ ከዓ ዝመፁ እዚኣ ቁሩብ ሕጂ ከም ምስጢር ሰብ ኣታ እዚ ፅሉል እዩ በይኑ ይሰርሕ ኣሎ ምስ ዮሴፍ ኮይኑ ዝብሉ ዘለዉ እዚኦም ሕጂ ንካይሮ ዝገዓዙ ወይ ኣብ ወሽመጥ ዓረብ ዘለዉ ኤርትራውያን ለይትን መዓልትን ይፅሕፉልና ኣጆኹም ይብሉና ኣለዉ። እዚኦም 30,000 ገለመለ ትሪኦም ዘለኻ ሳብስክራይብ ዝገበሩ ንሶም እኳ እዮም። ግና ሽምና ኣይተውፅእ። ባዘቦርቶ ናይ ኤርትራ ሓደ ባዘቦርቶ ናይ ኤርትራ ሒዙ ይፈርሕ እንታይ እዩ? እንታይ ሃገር እዩ? በጃኻ ኩሉ ኣይትግለፅ ኢኻ ምሳኹም ኣሎና ዋላ ኩሉ ዘድልየኩም ክነማልእ ኢና ዝብሉ ዘለዉ ግና ዓው ኢሎም ክዛረቡ ዘይክእሉ ተሓሪሞሞ ማለት። ሕጂ ኣነ ዝብለካ ዘለኹ እቲ ሕጂ እቲ ካሊእ ባይታ ኣነ ምሳይ ኣለኻ ካልኦት ኣለዉ። ኣነ ሕጂ ረብሓ ንዓኻ ወላ ንዓይ ዘይኮነስ እዚኣ ቻናል እዚኣ ኣብ ህይወትና ከሎና ቁሩብ ኤክሰርሳይዝ ንግበር። ኣነ ሕጂ ንዓ እንታይ ብለ ኩሉ ሻብ ኣተባባዕ ምሳኻ ዘይሰማማዕ ዓድም። ብሪጌድ ንሓመዱ ይኹን ዋላ ዝኾነ ይኹን ዋላ እዚኦም ተጋሩ ኢና ዝብሉ ይምፅኡ። እዚኣ ኣነ ሓንቲ ምገለፅኩ። ዋላ ተጋሩ ሕጂ እንተ ዓዲምካዮም ንሕና ፅልኢ ምስ ህዝቢ ትግራይ የብልናን። እቲ ህወሓት እዩ። ህወሓት እንተኾትካ ኪድ ምስ ህወሓት ስራሕ፣ ፀገም የብልናን። እዚ ኩሉ ደም ዝፈሰሰ ኤርትርያ ኩሉ ህዝቢ ከም ህዝቢ ሕጂ ተራ የብሉን። ኣብዚታት ጌጋታት ኣብ ካልእ ድለዩ። እዚኣ ክንብል ንኩሎም ወላ ኣምሓራ ሕጂ ኣነ ትማሊ ርኢኻ እንተትኸውን ኣብቲ ፌስቡክ ናተይ እዚ ኩሉ ኣብይ ኣሕመድ ነቐፈታ ዘቕረብክዎ ዝገበርክዎ ትማሊ ሓደ ፅሒፉለይ ንስኻ ኢሉኒ ፀገም ምስ ኣብይ ኣሕመድ እንተሎካ እዚ ካልእ ነገር እዩ፣ ሓሳብካ ክትገልፅ መሰልካ እዩ። ግና ንሕና ዋዕላ ጌርና ምሳኹም እዚኣ ናይ ቻናል ናይ ኢትዮጵያ ቲቪ እዚ ዋዕላ እወ ናይ ፋና ኢሉ እዚ ዋዕላ እዚ ከተግብርዎ ኣለኩም ወይ ከዓ ንሕና ማለት ኣይንደልየኩም። ትማሊ ተገዲደ ኣውፅኣ ኣሎ እና ነቲ ፕረሲደንት ናቱ ዝገደፍናሉ የብልናን። እዚ ዝበሎ ዘሎ ታዲድ ዝገብሮ ዘሎ ግደፎ መን እዩ ኣብይ ኣሕመድ ኩሉ ገሊፀ። እቲ ኣብኡ ዝሰርሕ ዘሎ ሰብ እኳ ቁሩብ እንተሽሙ ክፃወሩ ይኽእሉ እዮም። ክሪቲክ ከዓ ይርድኦም እዩ። እቲ ተቕርቦ ዘለኻ ክሪቲክ ንሕና ካብኡ ንላዕሊ ክንብል ዓድሙና ኢሎምና። እዚኣ ቴሌቪዥን ግና ኣብይ ኣሕመድ ኣይኮነን ዝውንና። እዚ ብናይ ፓርላማ ዝፀደቀ እንተሽሙ ስለ ዝኾነስ ኣይተቃርፆ በጃኹም ድምፅና ንክስማዕ ከዓ ንሕና ገንዘብ ግና ከም ንሆርና ክንድዚ ክብሪ ሂቦማ ትማሊ ኣምፅአ ኣብቲ ናትና ፌስቡክ ኣሎ እንተሪኢኻ ናይ ኢትዮጵያ ፅቡቅ ዘተ እዩ። ናብርኦም እንታይ ይመስል፣ እቲ ምዕባለታት ዝግበር ዘሎ፣ እቲ ትሕቲ ቅርፂ ሕጂ ከመይ ይዕርይዎ ኣለዉ ኩሉ ናት ሕጂ ካልኦት ከዓ ናይ ጀቡቲ ናይ ካልኦት ክነምፅእ ፀገም የብልና። ሱዳን ከዓ ምስ ኩሉ ሕጂ ፀርፍታት ጀሚሮሞ ዘሎ ህዝቢ ኣይትፅረፉ ዳ እምበር ብፖለቲክ ግና እቲ ህዝቢ መሓርዎ እናበልና ንዛረበል። ሕጂ ንሱዳን ክንዕድም ንኽእል ኢና፣ ካብ ትግራይ ክንዕድም ንኽእል ኢና፣ ካብ ኢትዮጵያ ክንዕድም። እዚ ክፉት እዚ ደስ ዘይብሎ ባዕሉ ማለት እዚኣ ክትግበር ኣለዋ። ናይ ባዕሉ ፀገም ዘለዎ እዩ። በቃ ደሓን ንሱ ቀስ ኢልካ ክትብፃሕ እንዲ። ኦኬ፣ ንሎማዓንቲ ደልየን ዝነበርኩ ሕቶታት ንሰን እየን። ሰዓትና እውን ኣኺላ ኣላ ዝሪኣ ዘለኹ። በቃ ኣብ ቀፃሊ ከዓ ተመሳሳሊ መደብ ሒዝና ክንቀርብ ኢና። በቃ ሕጂ ኣብ መደምደምታ ኣነ ሓደ ከምዚ ዓይነት ፍሉይ ቴሌፎን ገይሩለይ ነይሩ። ኤርትራዊ ንዓኻ ዘኽብረካ ካልኦት ከ ኣለዉ። ኣብ ሓንቲ ንሱ ቁሩብ ሕቶ ኣቕሪቡለይ ኢሉ እዚ ምስ ደረስ ዝገበሮ ዮሴፍ ምዕቡል ዘተ እዩ፣ ፀርፊ ዘይብሉ ህድእ ዝበለ ዘተ ከምኡ ኣድልየና ኣሎ። ሕጂ ኣነ ኣይስተባልኩን ነይረ ኢሉኒ። ዕዉት ስለ ዝኾነ እንታይ ይርእየካ ኢሉኒ። እቲ ሰብ ብዘይግድሽ ክንደይ ርእዮሞ ሕጂ ሳብስክራይብ ገለ ልዕሊ 20,000 ብዙሓት ብፌስቡካት ዝርእዩና ገለ ኣለዉ 50,000 ርእዮሞ። ግና እቲኣ ደስ ዝበለቶ ንዕኡ ሓደ ካብቲኦም ኮሜንት ዝገበሩ እንታይ ፅሒፍካ ነልካ ኣብነታዊ ኤርትራዊ ነቲኣ ኣብነታዊ ሲ ብቢሮ ድዩ ደምሲስዋ ኖ ኢሉካ። ሕጂ ኣብ መንጎ 50,000 ሓደ ፅሉል እዚ ዓወት ናይዚ ትሰርሕዎ ዘለኹም ስራሕ ርአ ክንዲ ምንታይ ሰብ ከታተሉ ኣለዎ ክንዲ ምንታይ ማለት ኣነ የረኣኽዋን እቲኣ ርኢኻ ትኸውን ንስኻ ሓደ ኣሎ ኮሜንት ገይሩ ኣሎ ነቲኣ ኣብነታዊ ኤርትራዊ ትብላ ነቲኣ ኣብነታዊ ደልስዋ ቦታ ኖ ገይሩ ኣይኮነን ማለት ይብለካ ሓደ። ሕጂ እንታይ ርእየካ እሱ ዝበፅሖ ደረጃ ኣይበፅሐን። ስለዚ ዋላ ሓንቲ ኖ ኖ ኖ እቲ ተዓዘብቲ ርአ ሕጂ እንታይ ከመይ ይርእዩ ኣነ ሓደ ሰብ ንስኻ እዚኣ ክትኮርዐሉ ኣለኩም እዚ ዘግበርኩሞ ከምኡ ቀፅሉ ዝብሉኻስ ብዙሓት ስለ ዘለዉ ሕጂ እቲ ኣነ እንታይ በልኩ ነይረ ካልኦት ብዙሓት ነይሮም ዝጭነቁ እዚ ሲ ኣይተውፅዎ ደምስስዎ ገለመለ ዝብሉ ዝነበሩ እቲ ካሊእ ርእይቶ ክንበብ ኣለዎ። ሕጂ እቲ ፈራዲ ንስኻ ኣይኮንካ ንስኻ ኣቕራቢ ናይቲ መደብ ስለ ዝኾንካ ነፍስኻ ክትምግስ ኣይኮንካ እቲ ሰብ እንታይ ይብል። ስለዚ ኣነ ሎሚ ደጊመ ደጋጊመ ዝብሎ ዘለኹ እቲኦም ካልኦት ከዓ ብረጌት ንሓመዱ ኣነ ኣይኮነንክዎምን፣ እቲኦም ዝኮነንዎም ናቶም ጉዳይ እዩ። እንታይ ይብልዎም ኣለዎ እዚ ናተይ ጉዳይ ኣይኮነ። ኣነ ግና ክሰምዖም እደሊ ኣለኹ። ኣነ ዘይኮንኩ እቲ ንዓና ዝሰምዓና ዘሎ ሰብ ክሰምዖም። ዳሕራይ ከዓ እቲ ሕቶታት ንስኻ ኢኻ ተቕርቦ፣ ንሶም ኣይኮኑ። ጉድለታት እንተሎ ንምንታይ ከምዚ ኣይገበርኩ እንታይ ብዘተ ይኽፈት እዩ ስለ ዝበልና ንሕና ሕጂ እዚኣ ከም መልእኽቲ ንኩሎም ማለት ዋላ እቲኦም ሕጂ ካብቲ ዝፀሓፎ ሓምዳን ገለመለ ኢሎም ተሸጊሮም ዘለዉ ይምፅኡ። ዋላ ንዓይ ከማን ኣነ ከም ጋሻ ቀርብ እየ ይሕተቱኒ፣ ንምንታይ ከምኡ ጌርካ፣ ንምንታይ ከምኡ ፅሒፍካ። ብዘተ ኩሉ እቲ ፀገማት ዘሎ ብዘተ ክንፈትሖ ንኽእል ኢና። ይቐንየልና ኡስታዝ ዮሴፍ፣ ዓወት ንምንየልና። እምበር ንሕና ነዚ ሰፊሕ መብርሂ ዝሃብካና ኣብ ቀፃሊ ተመሳሳሊ መደብ ክሳብ ንራኸብ ደሓን ቀኒ። እዚኣ ቅድሚ ክሪስማስ ሕጂ ከዓ ዮሃና ክንብሎም ኣይትጥፋኣና ማለት። ኣሎ፣ ደሓን ክመፅእ እየ። ኣለና ሕጂ ዕርፍታት ትወስድ ኸውን እየ። ኦኬ። እሞ ክቡራት ተኸታተልቲ ከዓ የቐንየልና ነዚ ትህቡና ዘለኹም ሃናፂ ሓሳባት ነንብቦ ኢና ኩሉ ሻዕ። ብጣዕሚ ነመስግን። ኣብ ቀፃሊ ክሳብ ንራኸብ ደሓን ቀኒ። ግራሴ፣ መርሓባ፣ ቻው።